هم نور يا فرحنا بالخالق الرحمن من العنا قل أورينا من بحرنا يا هم نور يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بادي تعبور وتهمم لا تقاموا تامن قبلها تتمسك بادي تعبور وتهمم بدر هلا مدى كان أكون حيوت هلا ونن بدر هلا مدى كان أكون حيوت هلا ونن ديما لقد ولدوا ربع فارس قمش رسو يدنن حياة ديما إلى القامت ساق الهكن إلا بحرنا إيد ورد أماما يا الطبقة ترق اللي وشم سرايكم ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا اجالها تنبل عما شفر تبعت ونسفتينا اجالها تنبل عما شفر تبعت ونسفتينا إذا قلت عيرا فياتا من أمعيدنا عصر حايس حرينا مهر قبو وكرامة عزات أبايل خدينا أسكتا قبلنا لالي وعمل يسكبنا تفدينا ولا كرنا كمسل شمال قيس ينتهك قلنا ارتع وقينا شمال دول تتحرينا يوم نفسنا دول تتورب رحتنا كل مربطة سيفين حظ ومسين باب الدماء وبروح سنالنا ومسين يا هم نور يا فرحنا بالخالق الرحمن من العنا قل أورينا من بحرنا سلام تخطاتلتنا إز channel كما يتخونوا تصبوك تكونوا ناي وطرو تمنيتنان بحقنانيو لومو دما كم وطرو هقداسن وانا ونزينان تنتنان حزنا لكم قريبنا لنا كسام مغداتا مسانا كتصنعوا بخبرن عدمكم لايك قبورو شير قبورو نزي channel دقفو كساب زلنا دما زكالنا خنا بركتوكم هنا خنا بركتكم فتنينا مبار زبنا أزيد حلالخ جزء ننبر سلزلنا أبزوبانا دمات متحللخ I don't know ترز بس كم زلوا كنرينا بقول من قد دما ناقله له نابلنا نتاقد سنة زلوا نارانا خنفتن ناقلسنان بعمقنا نخنردو كنقبرن كنفتنينا let's go. Eritrea's 1,000-kilometer Red Sea coastline places it at the heart of one of the world's most vital maritime corridors, the Bab el-Mandeb Strait. This narrow stretch of water, often overlooked in global headlines, is a crucial gateway connecting the Indian Ocean to the Mediterranean Sea. Every day, countless vessels pass through these waters, making Eritrea a silent sentinel at the crossroads of continents. This narrow passage is a lifeline for global trade, with oil and goods flowing between the Indian Ocean and the Mediterranean. Nearly 10% of the world's seaborne trade transits this route, including vital energy supplies destined for Europe, Asia, and beyond. የባህር በር ጥያቄ ነው። ባህር በር ማለት የዕቃ ማስገቢያና ማስወጫ ብቻ ሳይሆን የባህር በር ማለት እንደ ሀገር ለዓለም አቀፉ የውሃ አካል ለዓለም አቀፉ የውሃ ፖለቲካም ለኃይል ባላንሱ እኛ አካል ነን፣ ባለቤት ነን። በአፍንጫችን ስር ባለች በትንሽ መስመር ተሰምሮብን የታጠርንበት መንገድ አሻጥር ነው ኢትዮጵያ ላይ ተሰራው። አሁን እንደ ሀገር ኢንትረስት አለኝ የሚል መንግስት ደግሞ መጥቷል። የሚለው አንደኛ ህዝብ ያልወከለው አብሮ ያሰለጠነው አባቱ ሆኖ ያሳደገው የህግደፍን የኤርትራን የኢሳያስ አፈወርቂን ግሩፕ كم زنريو زلنا تقداي كاب غزي ناب غزي استتحابوس شطارات تتقيمم انديوم من عالم كتاللو زفتن زلو اتعلاما دما ابزوان زنصور يقين زلو افدغ بحري نمتقام بحقاو منغدي بتقاقما نقداوي مسارح كم زي كونه اجنداناتهم ولا كان عالم كدناغر زلي عالم سلو زلو كم سدناغر اكتس قبر زلمبر أجندة نايزوم هاجر زيوم نايز سرعة بأديس أبابا زلو نصوري زلو يقداس نصوري الكات حلف دم يكونن مخنياتو عين خامك إيركا هاريمكا صفيعكا صريفكا زليفكا قديمكا زخصص
ቀዲሙካ ኸሲሱ ድማ ኣነ ተበዲለ ኢሉ ዝህዊ ምክንያቱ ካብ መን ተማሂርዎ እንድሕሪልካ እቶም ናቱ ደፋእቲ ዝኾኑ ንዑ ብድሕሪ መጋረጃ ዝደፍእዎ ዘለዉ ሓደ እስራኤል እዩ እስራኤል ድማ ኣብ ቃዛ እና ጨፍጨፈ ንሰባት እንታይ ዝብል ዘሎ ብማሕበረሰብ ዓለም ንሕና ተወፂዕና ኢና ንዓና እዩ ክሕግዝ ዘለዎ ዓለም እዩ ዝብል ስለዚ እንታይ እቲ ንሪኦ ዘለና ሲ ዓርኪ ሰባር ነቓዕዩ ልክዕ ከምቲ መን ምዃንካ ክነግረካ ምስ መን ከም ትቐርብ ምስ መን ከም ትኸይድ ንገረኒ እዚ ናይ ልቦና ምኽሪ እንተሪኻዮ ኩሉ ካብኡ ዝብገስ እዩ ንሳቶም ዝደልይዎ ዘለዉ ካልእ ኣጀንዳ እዩ ናብቲ ቀይሕ ባሕሪ ዘለና ፅልዋ እቲ ቀደም ሸለል ኢሎም ይኸዱ ነይሮም ሕጂ ግን ዓለምና ካብ ካልእ ግዜ ብዝፈለየ መንገዲ ንቀይሕ ባሕሪ ነቲ መስመርቲ ኣገዳስነት ስለ ዘሎ ኤርትራ ድማ ዓብ ዕድል ከጋጥማ ከም ዝኽእል ብዘለዋ ፀጋ ቅድሚ ሕጂ ዓፂኻያ ከም ትርሳዕ ክትገብራ ትፍቲ ነርካ ሎሚ ግን ዓለም ንኤርትራ ሸለል ኢላታ ንክትከይድ ኣብ ዘይትኽእለሉ ደረጃ ስለ ዘላ ናይ ግድን ኣብዚ ዘሎ ፀጋታት ወይ እውን ኣብዚ ዘሎ ርሱን ዝኾነ ውድድር ጂኦ ፖለቲካዊ ቅድድም ንሕና ቦታ ክህልወና ተደላይነት ክህልወና እንተኮይኑ ንኤርትራ ድራማ ብምፍጣር ናብ ኤርትራ ብዝግበር ፀገም ጥራይ ክኸውን ዝኽእል ተደላይነት ናትና ዝብል እምነት እዩ ዘለዎ ምናልባት ንግዚኡ ኤርትራ ከምቲ ዝድለ ኣብ ቁጠባ ስምብራት ናታ ስለዘይገደፈት ኣብ ቁጠባ ከም ድሌታ ክትዋሳዕ ዕድል ስለዘይረኸበት ዘላ ኮለጌና ኣብቲ ታሽሙኪያ ኣትወት ከላ ሃገራት ምስ ኤርትራ ዲል ገይሮም ስርሖም ከይጀምሩ ከለዉ ክንዕንቅፍ ክንክል ኣለና እንተሰሊጡና ድማ ምናልባት ገለ ስፖንሰር ዝገብረና እንተረኺብና ድማ ኩናት ጌርናውን ገለ ክፋል ናቱ ዝኾነ ይኹን መፅኡ ካብ ኤርትራ ረብሓ ኣለኒ ዝብል ንዓና ፈረስ ገይሩ ንሕና ፈረስ ክንከውን ንኽእል ኢና ገንዘብን ኣፅዋርን ድሕሪ ይብና ናብ ኤርትራ ወራር ክንገብር ንኽእል ኢና ዝዓይነቱ ዘረባ ኢና ንሰምዕ ዘለና ሕጂ ኩሉ እዚ ብዓብዩ ተዛርብ ዘሎ ዲፕሎማስያዊ ወተሃደራዊ ፖለቲካዊ እንኮላይ ቁጠባዊ ወጥሪ ናብ ኤርትራ ገፁ ዝድፋእ ዘሎ እዩ ምናልባት ኣብቲ ለንቀናይ ኣዛራቢ ዘሎ ብክልተ መንገዲ እንዲና ክንሪኦ ሓደ ካብቲ ካብ ባህልዩ ማለት ምድግጋም እቲ ፕሬዚደንት ናይቲ ሃገር ይኹን ፕራይም ሚኒስተር ዝዛረቦ ኣጀንዳ መሃብ ነቲ ሚድያ ናቶም ንምንታይ ኸ እዚኦም ሰባት እዚኣቶም ንምንታይ ከምኡ ይገብሩ ኣለዉ ኤርትራ ትምልሶ ዘላ ክንርኢና ኤርትራ ብዝሰፍሐ መልክዕ ኣብ ሶሻል ሚድያ ትምልስ ዘላ እዚ ድማ ዕላማ ኣለዎ ኤርትራ ካብ ዝሓለፈ ነገር ዝተማሃረቶ ነገር እንተሎ እንታይ እዩ ሓሶት ኣብዚ ዓለም ከም ዝሰርሕ ስለዚ ነዚ ሓሶት ብኣግኡ እንተደይስዒርካዮ ኣብ ባይታ ኣብ ኩናት ምስዓር ጥራይ እኹል ከም ዘይኮነ ክደግመልኩም እየ እዚኣ 10 ግዜ ምደገምኳ ነይረ ደስ ምናልባት ነቲ ሰብና ነቲ ሓደ ክርድኦ ንኣቢ ኣብ ናይ ሚድያ ግንባር ምውጉኡን ምስዓሩን ንኤርትራ ማዕረታ ኣብ ግንባር ኣብ ባይታ ክስዕሮ ትኽእል ኣገዳስነት ኣለዎ መይ ብልዕሊኡ እውን ስለምንታይ ኤርትራ ኣብ ባይታ ንኣቢ ክትስዕሮ ከም ትኽእል ዝጠራጠር ኤርትራዊ የለን ኣብዚ ሕጂ ዘለና ወላ እውን ኢትዮጵያዊ የለን ብጀካቶም ናይ ኣቢ ፕሮፓጋንዳ ኣስኪርዎም ዘሎ ኣዲስ ኣበባን ከባቢኡን ዘለዎ እንተዘይኮይኑ ኣቢ ክሰዓር ከም ዝኽእል ብኤርትራ ርዱ እዩ እቲ ፀገም ኣብ ባይታ ንኣቢ ምስዓር ኣይኮነን ክኸውን ዝኽእል ምክንያቱ ኤርትራ ኣብ ብዙሕ ግዜ ስዒራቶም እያ ሎሚ ፍሉይ ነገር ክኾነ ኣይክእልን እዩ ኣብ ሚድያ ልዕለና ፀብለልትነት ገይሮም ፕሮፓጋንዳ ናቶም ደፊኦም ንሕና ተወፂዕና ከለና ንዓና ዝኹንን ንዓና ዝእግድ ንዓና ዝዓፁ ንዓና ፀገም ዝፈጥር ዓለም ስለ ዘሎ ነዚ ዓለም እዚ ብኸመይ ንምክቶ እዩ ስለዚ ኤርትራ ብዝከኣላ ከምዚ ናይ ሕጂ ኣብ ሚድያ ኣግረሲቭ ንክፅሕፍ መንግስቲ ናይ ኤርትራ ኣይረኣኹን ኣነ ምክንያቱ ንባዕለይ ኣብ ፖለቲካ ስለዘይነበርኩ ዘይረኣኾ ዘይፈልጦ ነይሩ ይክብለኩም ኣይክእልን ምናልባት ኣብ ግዜ ኩናት ናይ ትግራይ ከመይ ነይሩ ኣብ 1998 ዝነበረ ኩናት እንታይ ነይሩ ኣይፈልጥን እያ ንሽዑ ኣብ ኣከሙታት ስለዘይነበርኩ ናይ 98 እኳ ንእሽተይ እውን ነይረ ተምሃራይ ሃይስኩል እየ ነይረ እዚ ናይ ሕጂ ዝሓለፈ ናይ ትግራይ ኩናት ከሎ ግን ጠቕላላ እቲ ፖለቲካ ስለዘይፈትዎ ዝነበርኩ ኣብቲ ዋንቲ ኣብ ካልእ ዓውዲ ስለዝፀናሕኩ ኣይከታተሎኒ ነይረ ስለዚ መንግስቲ ኤርትራ እንታይ ገብር ነይሩ ህወሓት እንታይ ይፅሕፍ ነይሩ ኣብ ትዊተር እውን ኣይነበርኩን ዝያዳ እቲ ውግእ ኣብ ናይ ሚድያ ናይ ፖለቲካ ውግእ ኣብ ትዊተር ኣብ ኤክስ እዩ ዝፍፀም ስለዚ ኣነ ብኤክስ ኣይነበርኩን ናይ ኤክስ ቅድሚ ዓመት ኣቢለ ደይበላ ዓመትን ገለኒ ጀሚረ ኣክቲቭሊ ክጥቀመሉ እቲ ፕላትፎርም እዚ ከዓ ስንፍና ክትብልዎ ትኽእሉ ደለኹም ክትብልዎ ትኽእሉ ግዜ ስለዘይብለይ ኣነ ኣብቲ ኣነ ከድመዓሉ ዝኽእል ወይ እውን ውፅኢት ከምፅኣሉ ዝኽእል ዝበልክዎ ንህዝቢ ከገልግለሉ ዝኽእል ዩቱብ ስለዝኾነ ኣብኡ ጥራይ ይሰርሕ ነይረ ፌስቡክ ድማ ሕልፍ ኢለ ምክንያቱ ፌስቡክ ናይ ፀርፊ ቦታ ኮይኑ ስለዝስማዓና ኣነ ኣብኡ ትፀልዎ ሰብ ክህሉ ይክእልኒ ዝብል እምነት ኣለኒ ዳርጋ ከም በፂሐ ኣብ ፌስቡክ ዘሎ ሰብ ኣነ ፖስት ተገይረ ዝፀርፍ ይርየ ብዙሕ ግዜ ስለዚ ካብኡ ዝፅሎ ዝጥቀም ሰብ ብዙሕ ስለዘይረኣኹ ብናተይ ሓሳብ ማለት ብናይ ካልኦት ዝጥቀሙ ኣለዉ እዮም
بناتي جن زيادة بأسن عقرقرن سلتكملو فيسبوك ونقديفه تيك توك دما باقو اي سلت انن اواي تيك توك تتقامي كون سوري اي ميديا تنتناك بكم اليكم كون بحفشا ابيكسن ابيتوبن يسرح ابيتوب يسرح كاندي يغبرو ابيكس دما غزي يخرك كله قوي يتصف اجي لمنتاي كوم نبلالنا نملس ابزي የፌዴሬሽን ምክር ቤትን የጋራ ስብሰባ በንግግር ሲከፍቱ የኢትዮጵያ ዕጣ ፈንታና መጻኢ ዕድል ከአባይ ወንዝና ከቀይ ባህር ጋር በእጅጉ የተቆራኘ መሆኑን አንስተዋል። መንግስት የእነዚህን ተፈጥሯዊ ሀብቶች ተጠቃሚነት ለማረጋገጥ በትኩረት እየሰራ እንደሚገኝም ገልጸዋል። ኢትዮጵያ ከምንሪኦ ዘለና እቲ ዝግበር ዘሎ ፕሮፓጋንዳ ስፍሕ ዝበለ ዕምቆት ዘለዎ ነዚ ሕጂ ዘሎ ፕሮፓጋንዳ ድማ ብዝሰፍሐ ክገብሮ እዩ ነዚ ኩሉ እናገበረ ግን ከይሓፈረን ዓና ዝኸሰና ምክንያቱ ዓቢ ኩናት ማእስያ ውጅልና ምናልባት ክልተ ነገር ከተሓዘልኩም ስለ ዘድልየ እዚ ናይ ፕሬዚደንት አጥቀ ስላሴ ዝበሎ ሪል ሰሚዕና ያለና ሚድያ ናይቲ ሃገር ድማ ተቐቢሉ ሕቶ ናይ ኣፍደገ ባሕሪ ብዲፕሎማስን ቅድሚት ይድፋእ ኣሎ ዶ ጅን ዕፍሪት ዶ እናበለ ይደፍኣሉ ኣሎ እዚ ግን ኣይኮነን ሕጂ ኣዛረበ ኮይንዎም ዘሎ ንዓታቶም ሕጂ መዛረባ ኣርስቲ ኮይንዎም ዘሎ ሓደ ቅድሚቲ ናይ ኤርትራ ድራማ ምሕላፍና ናብዚ መንስገር And moving on, diplomatic tensions between Egypt and Ethiopia have escalated over a mega dam on the Nile River. Egypt claims that Ethiopia's actions on the Nile have triggered flooding in Sudan. This as it accuses Addis Ababa of opening the gates of the mega dam it inaugurated last month. Ethiopia has dismissed the allegations as false. Cairo accuses Addis Ababa of reckless and irresponsible management of the Grand Ethiopian Renaissance Dam, or the GERD. Now, it is Africa's largest hydroelectric project on the Nile River after over كم نريو زلنا أمانغو جبسن إثيوبيان زلو متفنان دما ما مليسونا وسخ زخيدنا نرزلنا جبس دما نتكونتات كتمزمزو كم تدلن ربحانات فلوتيو مغنياتو أبي أحمد سقطي أقاتي موصل زلو نتزلو وسقطي ፖለቲካዊ ፀቕጦ ተወስኸል እያ ትደሊ ዘላ ምክንያት ተጠቂማትሉ ዘላ ድማ ኣብዚ ሓለፈ ኣብ ሱዳን ሓደ ዕልቕልቕ ኣጋጢሙ ስለ ዝነበረ እቲ ዕልቕልቕ ኢትዮጵያ ደይ መደይለ ዝገበረቶ እዩ እዚ ንሪኦ ዘለና ዕልቕልቕ ኢትዮጵያ በቲ ጌርድ ዝበሃል ዲጋናታ ደይ መደይላ ዝደፍአቶ ማይ ነይሩ ውፅኢት ናቱ ድማ ንብዙሓት ሓረስቶት ኣብ ሱዳን ከምኡ ድማ ኣብ ግብፂ ፀገም ፈጢሩ ዝብል ክሲ እዩ እዚ ክሲ እዚ ኢትዮጵያ it has to prove ከም ዘይገበረቶ ምክንያቱ መበገሲ ናይቲ ማይ እንድሕር ኮይና ዲጋ ድማ ሰሪሓ እንተላ እዚ ክሲ እዚ ከጋጥማ እዩ እዚ ክሲ እዚ ንኢትዮጵያ ኣብ ልዕሊ እቲ ዘለዋ ፖለቲካዊ ፀገም ማለት ምስ ኤርትራ ትተፋነኖ ዘላ ቅድሚ ዓመት ምስ ሶማልያ ትገብሮ ዝነበረት በቲ MOU ዝበሃል ምስ ሱዳን ቅድሚ ዝተወሰነ ግዜ ኣብ ትግራይ ኩናት ከሎ ዘጋጥማ ዝነበረ ኣብ ኣምሓራ ዘጋጥም ዘሎ ኣብ ኦሮሚያ ዘጋጥም ዘሎ ቁጠባዊ ፀገም ኩሉ ነዚታት እናደመርካዮ እንትኸድካ ኣብቲ ማሕበረሰብ ዓለም ብተደጋጋሚ ብሕማቕ ነገር ንክትክሰስ እዩ ዝገብራ ዘሎ ግብፂ ድማ ነነፍሲ ወከፍቲ ዘለዋ ነውፂ ተተጠቂማ መመሊሳ ተሃርማላ ኣብ ሴኪሪቲ ካውንስል እውን 2-3 ግዜ ከሲሳታ ከም ዘላ ኣብ UN ድማ ክልቲኦም ክፋተቱን ክካሰሱን ኢና ርኢና ውፅኢት ናይዚ ንሪኦ ዘለና ድማ ግብፂ ነብሱ ዝኸኣለ ፀቕጢ ኣብ ልዕሊ ኣቢ ትገብራላ ኣብ መንጎ ክልቲኦም ዘሎ ምትፍናን ድማ ልዑል ኣገዳስነት ክህልዎ እዩ መጀመርያ ኣብዚ ሕጂ እዋን ዶናልድ ትራምፕ ጉዳይ ናይ ቃዛ ክውድኦ ይደሊ ኣሎ ጉዳይ ናይ ቃዛ ንምውዳእ ድማ ግብፂ ሰንትራል ሮል ኣለዋ ስለዚ ነቲ ናይ ቃዛ ፕላን ተባሂሉ ሓማስ ተቐቢለ እየ ዝብሎ ዘሎ እስራኤል ድማ ሓውሲ ተቐቢላቶ ዝበሃል ዘሎ ኣብ ግብፂ እቲ ሽምግልና ዝካየድ ዘሎ ፅንሒ ኢላ ክርእየኩም እየ ስለዚ ግብፂ ኣብቲ ናይ ዶናልድ ትራምፕ ፕላን ዓበ ግደ ስለ ዘለዋ ብግምጣሉ ድማ ፖለቲካ እንካን ሃባን ስለ ዝኾነ ግብፂ ከምኡ ዓይነት ናይ ዶናልድ ትራምፕ ፕላን ክገብሩ ከለዉ ንሳቶም ድማ ካብ ዶናልድ ትራምፕን ኣሜሪካን ዝደልይዎ ነገር ኣለዉ እሱ ድማ ንኣብይ ኣሕመድ ፀቕጢ ንምፍጣር በቲ ንሶም ዝደልይዎ መንገዲ እዩ ውፅኢት ናቱ ድማ እቲ ኤርትራ ትምልሶ ዘላ እውን ግብፃውያን ክትሪኦ ከለካ ተመሊሶም ምስ ናይ ኤርትራ ርዒሞም በዚ ናይ ኣብ ደገ ባሕሪ ኢሉ ኣቢ ዝገብሮ ዘሎ እንደራ ኣብ ጎኒ ኤርትራ ደው ኢሎም ዝኣክል ነብሱ ዝኸኣለ ፀቕጢ ኣብ ልዕሊ እቲ ናይ ኣቢ ወገንና ንርኢ ዘለና ዋላ እውን ካብ ሶማልያ ዝመፅእ ብዙሓት ኣክቲቪስትስ ሚድያ ፐርሶናሊቲ ነቲ ናይ ኤርትራ ምሁራት ነቲ ናይ ኤርትራ ወገን እናደገፉ ኤርትራ ኣብ ትክክለኛ መትከል ጠጠው ኢላ ከም ዘላ ኣፍ ደገ ባሕሪ ናይ ኤርትራ ናይ ኤርትራ ምዃኑ ኣቢ ዝገብሮ ዘሎ ድማ ንኣፍ ደገ ባሕሪ ንምድላይ ዘይኮነስ ንጎበጣ ክገብር ወራር ከካይድ ዓቕሚ ስለ ዝሰኣነ እምበር ዕላማናቱ ንሕማቕ ምዃኑ እዮም ዝነግሩ ዘለዉ ስለዚ እዚ ሕጂ ንሪኦ ዘለና መድረኽ እቲ ቀደም ክኸውን ከሎ ኩሉ ግዜ ኣብ ቀርኒ ኣፍሪካ ዝኾነ ፀገም ከጋጥም ከሎ ኤርትራ ተቐዳመይቲ ተኸሳሲት ትኸውን ነይራ ኤርትራ ተፀላኢት ትኸውን ነይራ ኤርትራ ሕማቕ ገባሪት ኮይና ትቁፀር ዝነበረት
ኣብዚ ዋን እዚ ግን እዚ መድረክ እዚ ስለዝተሓለፈ አብይ አሕመድን ኢትዮጵያን ዩቲ ፈጣሪ ሽግር ስለዚ ኤርትራ ክሳብ ሎሚ ጠጠው ኢላቶ ዝነበረት ጭዋዳ ናይ ወታደራዊ ዓቕሚ መኸተ ናይ ህዝባን ናይ ሰራዊታ ናይቲ መንግስትን ስለ ዝነበረ እዩ ሕጂ ግን ኣብ ልዕሊ እንታይ ተወሲኽዎ ኣሎ ናይ ዓለም ናይቲ ከባቢና ደገፍ ዲፕሎማሲያዊ ፖለቲካዊ ደገፍ እቲ ካልእ ቀሲልካ ክረአ ዝኽእል እዩ ዝያዳ ኤርትራ ኣብቲ ቀደም ትገብሮ ዝነበረት ኩሉ ግዜ ንኤርትራ ነቲ መንግስቲ ኣብ ኤርትራ ዘሎ ተኽታኹ ናይ ሕማቕን ሽግርን ፀገምን ከም ምዃኑ ንኤርትራ ጥራይኻ ትዝንጥል ሚድያታት ኩሉ ንኤርትራ እዩ ሕጂ እውን ከፊላዊ ኣሎ እዩ ትፀገም ጥራይ እንታይ እዩ ኣብቲ ዞባ ዘሎ ህዝቢ ኤርትራ ናይ ሽግር ፀዋዒት ከም ዘይኮነት ኣብዚ እዋን እዚ እዚ ሕጂ ኢትዮጵያ ትገብሮ ዘላ ድማ ምስ ኤርትራ ዘተሓሓዝ ዘለዉ ከም ዘይኮነ ኣቢ ደይመደ ኢሉ ነቲ ውሽጣዊ ፀገሙ ናብ ኤርትራ ፀጊዑ ክትኩሶ ወይ እውን ናብ ኤርትራ ፀጊዑ መህደሚ ይደልየሉ ከም ዘሎ ዳርጋ ኩሉ ሰብ ተረዲእዎ ኣሎ ትሽጣራ ሕጂ እዚ ከምዚ ኢሉ እናሃለወ ከሎ እንታይ ኢና ክንርኢ ንደሊ ንሕና ክንሪኦ ደሊና ዘለና እቲ ምስ ኤርትራ ዘግብሮም ዘሎ ኩነታት መጀመርያ እዚያ ስምዕዋ እዚያ ዝብልዋ ዘለዉ መንግስት በኢትዮጵያ ሰላምና መረጋጋት እንዳይሰፍን ከመፈለግ እንዲሁም የባህር በር ጥያቄዎችን በማዳፈን ጫና ለመፍጠር እየሞከረ ይገኛል። በኢትዮጵያ አስተማማኝ እድገት መምጣቱን ተከትሎ የተለያዩ ተንኮሳዎችን ለማድረግም ይሞክራል። ይህንም ተከትሎ የኢትዮጵያ የውጭ ጉዳይ ሚኒስቴር ከቀናት በፊት ለመንግስታቱ ድርጅት ደብዳቤ ለመጻፍ ተገዷል። ሚኒስቴር መስሪያ ቤቱ ለተባበሩት መንግስታት ድርጅት ዋና ጸሐፊ አንቶኒዮ ጉተሬዝ ይፋዊ ደብዳቤ ልኳል። ደብዳቤው ልክ እንደዚህ ቀደሙ የተለመደ አይነት የዲፕሎማሲ ጽሑፍ ካለመሆኑን ባሻገር በጥንቃቄ የተረቀቀና ከበዛ ትዕግስት ወደ ራስን መከላከል የተሻገረ አውደን የያዘም ሆኗል። ደብዳቤው ኢትዮጵያ ሰላምን ከመፈለግ እስከ ሉዓላዊነትን ማስጠበቅ ድረስ የዘለቀ ሀሳቦችን ያካተተም ሕጂ እዚ ናይ ዩኤን ደብዳቤ ተሰዲዱ ዝበሃል ዝነበረ ብኣካል ክንሪኦ ክኢልና ኣለና እቲ ደብዳቤ ሰዲዶሞ ዘለዉ እቲ ዝፍጠር ዘሎ ኩነታት ድማ ኩሉ ሰብ ክግንዘቦን ክፈልጦን ከስተውዕለሉን ዘለዎ እዩ ስለምንታይ ንሪኦ ዘለና ኩነታት ኣዝዩ በዳህን ከቢድን ኩነታት ምዃኑ ንፈልጥ ኣለና ከቢድ ዝገብሮ ድማ እንታይ እዩ ኣብይ ኣሕመድ ኣብ ሓደጋ ወዲቑ ዘሎ ሰብ ድማ ኣባላሽካ ፀይቕካ እንተኽኢሉ ለኪምካ ንክኸይድ ከም ዝፍትን ንፈልጥ ኢና ስለዚ እቲ መንግስቲ ኤርትራ ዝገብሮ ዘሎ ስጉምቲ ንዓቢ ዘለዎ መድረክ ፅቡቅ ገይሮም የንብብዎ ስለ ዘለዉ እቲ ኩነታት ንዓና ለኪሙ ንዓና ሽግር ፈጢሩ ንኸይለ ከመይ ጌርና ክንኣልዮ ንኽእል ንዝብል ዝግበር ዘሎ ፃዕሪ እዩ ኦኬ እቲ ደብዳቤ ተሰዲዱ ዘሎ ናብ ዩኤን እንታይ ዝሓዘ ደብዳቤ እዩ መጀመርያ ኣበይ ኣላ እታ ደብዳቤ ክሰደልኩም እዚያ እታ ደብዳቤ ትበሃል ዘላ እዚ እቲ ደብዳቤ ሰዲድዎ ዘሎ ፌደራል ዴሞክራቲክ ሪፐብሊክ ብላብላ ኢሉ ነዊሕ ደብዳቤ እዩ ከም ትሪእዎ ዘለኹም ብዙሕ ሃተውቆጠው ዘለዎ ብዙሕ ፅሑፋት ዘለዎ እዩ ንኤርትራ ድማ ብሽማ እናረቑሐ ብዝሰፍሐ መልክዕ እናኸሰሳ ዝኸይድ እዩ ፅማቕ ናቱ ክንርኢ ተደሊና ናይ ሶሪ ናይ ኢኮኖሚስት እዮም ገይሮም መደሎ መስለና ኣብዚ ብሓፈሻ ነዛ ኣርቲክል ብምልኣ እንተሪኢኻያ ንኤርትራ ብግልፂ ዝኸስስ ኩነታት ኢና ንርኢ ዘለና ንምንታይ እዮም ዝብሉ ዘለዉ ኣቐዲምና እውን ደብዳቤ ሰዲድና ከም ዝነበርና ናብቲ ናብ ዩኤን እቲ ሰዲድናዮ ዝነበርና ደብዳቤ ድማ ኤርትራ ልኡላውነት ናይ ኢትዮጵያ ትጥሕሳላ ዝብል ምዃኑ ገሊፅሉ ነይሩ ቀፂሉ ድማ ኣብዚ ሕጂ ዝግበር ዘሎ ብፍላይ እዚ ኩናት እቲ ፅምዶ ኣብዚ ንኣብነት ኢሉሎ ፅምዶ ዝበሃል ምስ ትግራይ ዝግበር ዘሎ ኣካል ናይቲ ወታደራዊ ኣሰላልፋ ወይ ከዓ ኣላያንስ ብምባል ገሊፅዎ ኣሎ ስለዚ ነቲ ኣላያንስ ከም ሓደ ወታደራዊ ልፍንቲ ንኢትዮጵያ ንምጥቃዕ ዝግበር ዘሎ preparing for war to wage war on Ethiopia against Ethiopia እዮም ዝብሉ ዘለዉ እዚ ከዓ ናይ ኤርትራ መንግስቲ እንታይ ገብራሎ ፋንድ ይገብራሎ ሞቢላይዝ ወይ ከዓ ንክውግእኑ ብሓደ ንክኾኑ ኦርጋናይዝድ ንክኾኑ ነቲ ፋኖ ይኹን ነቲ ካልእ ዝገብሮ ዘሎ ንሳቶም እዮም ሓንቲ ካብቲ ከም ጭብጢ ጠቂሶማ ዘለዉ ድማ ኣብዚ ቀረባ እዋን ፋኖ ዝኸፈቶ መጥቃዕቲ ወይ እውን ዝሰደዶ መጥቃዕቲ ብወገን ንወልድያ ትበሃል ቦታ ንምሓዝ ዝገበሮ ኣካል ናቱ ከም ዝነበረን ኣብ ክልል ኣምሓራ ማለት እዩ እዚ ከዓ ንምንታይ ዕላማ ይግበር ከም ዘሎ ሰፖርትድ ኢንስቲጌትድ እዚ ብኤርትራ ተሃንዲሱ ዝተገበረ ምዃኑ ከምኡ ድማ ህወሓት ከም ዝነበረ ይብሉ ኣለዉ ከም ናትና ጭብጢ ኢንፋክት ይብሉ ኣለዉ ናይ ህወሓት መራሕቲ ነቲ ኩናት ተዋጋእትን መራሕትን ከም ዝተሳተፍዎ ይነግሩ ኣለዉ ኣብኡ እዚ ሕጂ ጭብጢ ኣለካ ድየ የብልካን ኣይደነው ካበይ ኣምፂኦም እዮም ከም ዝብሉ ዘለዉ they've been
other እቲ ዶኩመንታሪ ድራማ ይግበር ኣሎ ዝበልናኩም ድማ ምዝ ስለዚ ኸይድ ዝዝረብ ጸኒሑ ስለዚ there have been other incidents and skirmish ኣብ ራያ ከምኡ ድማ ኣብ ወልቃይት ንኣብነት ኣብ ወልቃይት እቲ ዓርቢ ሰብዓ ብሱዳን መፅኡ መጥቃዕቲ ፈፂሙ ዝብልዎ ዝነበሩ ናብዚ ንኽእትዎ ዝግበር ዝነበረ እዩ ኣብ ራያ ዝኽበር ዝነበረ እውን ኣካል ናቱ እዮም ዝብሉ ዘለዉ ስለዚ ነቲ ውዕል ፕሪቶርያ ኣብ መንጎ መንግስቲ ናይ ብልፅግናን ወይ ከዓ ኣብን ህወሓትን እዩ ተፈሪሙ ንህወሓት ሰሪ ዘየ እንድሕር ኢልካ ውዕል ፕሪቶርያ ቀቲለየ ማለት ምዃኑ ኣይተረድኦም ዲ ዋላ ንዓለም ከሽክዑ እዮም ስለዚ ውዕል ፕሪቶርያ ኣብ ምፍራስ ግደ ይግበር ከም ዘሎ ይቕፅሉ ናብ ኤርትራ ta paragraph ኣብ ላዕሊ ዘላ እንተልኩም the Eritrean government is the main architect of this nefarious activities ናይ ዝኩሉ ሕማቕ ዝግበር ዘሎ ስራሕ ቀዳማይ ሃንዳሲ መንግስቲ ኤርትራ እዩ ይብላሉ ንሱ ነቲ ዕግርግር ዝግበር ዘሎ ብቁጠባ ብመሳርያ ብማቴሪያል ከምኡ ድማ ፖለቲካዊ ሓገዝ ዝገብረሉ ዘሎ ንሱ ሰፖርት ዝቦ ዘሎ እዩ the ultimate objective is ቀንዲ ዕላማ ናይ መንግስቲ ኤርትራ ድማ ይብልሉ ንኢትዮጵያ ፍሕብትን ንምእታዊ ወይ ዲስታቢላይዝ ዘይርግእቲ ንምግባር ንምምቕቓላ ንምቁስሳላ ምዃኑ ይንገራሉ እዚ ድማ ነቶም ፕሮክሲስ ይጥቀም ከም ዘሎ Eritrean government tries to justify ስለምንታይ መንግስቲ ኤርትራ ነዚ ይገብረሎ ንዝብል ባዕሎም ኮይኖም ነፍሶም ቀንጢዎም እዩ ዝብልዎ ዘሎ ነዚ ዝገብሮ ዘሎ ነዚ ሕማቕ ተግባራት ናቱ ዝገብሮ ዘሎ ኢትዮጵያ ኣፍ ደገ ባሕሪ ንኽትወስድ ትገብሮ ዘላ ስኩምቲ ወይ እውን ውሳኔ ጠጠው ንምባል ወይ እውን ንዑ ንምምካት ዝገብሮ ዘሎ መንገዲ ምዃኑ እዩ Eritrea presents its hostile acts against Ethiopia as preemptive definitive measure ስለዚ ኤርትራ ትገብሮ ዘላ በዚ ኣፋኖ ገለ ዘጋጥሞ ዘሎ ኤርትራ ደይመደይላ ቀጥታዊ ኣቀዲማ ቅድመ መጥቃዕቲ ገይራ ከም ዘላ ንሕና ናብ ኣገፅና ንኸይድ ዝብልዎ ዘሎ ዘጂ ኣብዚ ስለ ዝዝረብ ዘሎ እምበር ምንታ ንእሽተይ ከተሓዘልኩም እቲ ፕሮፓጋንዲስትስ ናቶም ብግልፂ ዝዛረብዎ ዘለው ዘረባ እዩ ከምዚ ሃንደበት ዝኸውን ዘሎ ነገር ከይመስለኩም ኣብዚያ ብኣፎም ክብልዎ ከለዉ ስምዑ የት ነው እንዲደረግ የሚፈልገው ወደ አሰብ ወደብ ልንሄድ እንደሆነ ያውቃል ከግድቡ ወደ ወደቡ መሆኑን ያውቃል አይቀሬ ነው ከግድቡ ወደ አሰብ ወደባችን ወደ ቀይ ባህር አክሰስ የምናገኝበት አክሰስ ቱ ዘሲ there is no shadow of doubt 135 ሚሊዮን ህዝብ ጂኦግራፊያዊ ጂኦስትራቴጂያዊ ህጋዊ ታሪካዊ የራሱ የሆነ ወደብ ዝም ብሎ ሊቀመጥ አይችልም ስለዚህ ሻዕቢያ ምንድነው አሁን እያደረገ ያለው በአንድ በኩል ፋኖ በሌላ በኩል ሕጂ እዚ ዝበሃል ዘሎ ዘረባ መጽቡቅ ጌርኩም አስተብሉሉ ንሕና ወደብ ወዲና ናብ ኤርትራ መጥቃዕቲ ክንገብር ንደሊ ነይርና ስለዚ ንሱ ምዃኑ ፈሊጦም ሻዕቢያ ኣቀዲሞም መጥቃዕቲ ገይሮምልና እዩ ዝበሃል ዘሎ መጀመርያ ዓለም እኮ ነዚ ነገር እዚ ሃንደበት ኣይኮነን ዘጋጥማ ዘሎ the world has seen this already እዚ ቅድሚ ዓመት ኣቢሉ ሪፖርት ወፂኡ ዝነበረ ዘክርዎ ኩሉ ሰብ ካ ከስተውዕለሉ ዘለዎ listen to this one What do you do if your country was constantly beset with turmoil? Whatever you answer, it won't match the president's. Abiy Ahmed is a Nobel laureate. He won the Nobel Peace Prize. In the last few years, he's led 3 wars, and now he's hinting at a 4th one. He's been drumming up tensions. This time with all of Ethiopia's neighbors. It started with the statements on the Red Sea. Abiy Ahmed wants access to it, the Red Sea. Slight problem though. Ethiopia is a landlocked country, one of the most populated landlocked nations in the world. And Abiy Ahmed feels that geography is hurting his economy. So what's the solution? Take a port from a neighbor, it seems. He hasn't made an open threat yet. Ahmed says he wants to strike a bargain. And what's his offer? Shares in valuable Ethiopian assets as payment for a port. Also, he doesn't seem to be willing to take no for an answer. He's made public speeches in recent weeks all about getting a port. He talks about it in a televised address. And even to business leaders during forums. He apparently told them that the military option was on the table, that they would use force if required. Reports say Abiy Ahmed told this to local business leaders, but he denies it publicly. He says he does not want another war. Although his rhetoric says, what would you... እዚ ዘረባ እንተረሰሜኩም ብግልፂ ክትጅምር ከላ እንታይ መበልኩም ነዚ ሰብ እዚ ኣብ ውሽጡ ብውሽጣዊ ሕመሳ ዝጣፋእ ዘሎ ሰብ ናብ ካልእ ሃገር መፅዩ ናይ ኖቤል ፕራይዝ ተዋሂብዎ ናይ ሰላም ኖቤል ፕራይዝ ዝወሰደ መራሒ ኣብ ካልእ ሃገር ከይዱ ኣፍ ደገ ባሕሪ ንምርካብ ነዚ ድማ ብዝደለዮ መንገዲ በቲ ንሱ ዝሓቶ ዘሎ መንገዲ ሕራይ እንተዘይተባሂልዎ ኩናት ክእውጅ ከም ዝኽእል ስለዚ ማሕበረሰብ ዓለም ኣይሰምዐን ሃንደበት እዩ ዝብሎ ዘሎ ወይ እውን ገለ ኣይኮነን እዚ ሰብ እዚ ንኤርትራ ወራር ክፍኑ ብወግዒ ንዓለም ከሲሱ ናብ ኤርትራ ምዃኑ ተሓሳብናቱ ድማ ብተደጋጋሚ ብኣርቲክልስ ብቪድዮታት ብመራሕትናቱ ብካድረታት ናቱ ብኩሉ መንገድናቱ
በጽሕዎም ኣሎ ዩናይትድ ኔሽንስ ኦፊስ ኣለዎ አቡ ሕብረት አፍሪካ ብዓብይ አቡ ኣሎ ስለዚ አብይ አሕመድ ሃንደበታዊ ዝገብሮ ዘሎ ዘረባ ኣይኮነ ንርኢ ዘለና የግዳስ he has the audacity ድርቅና ናቱ ንሓሶት ከም ድርቅና ክትሪኦ ከለኻ ከም አብይ አሕመድ ኢኻ ትኸውን ድርቅ ኢሉ ነቱ ዝገብሮ ዘሎ ሕማቅ ገዲፉ ኤርትራ ትወረንላ ብምባል ንመለስ ኣብቲ አርቲክል ናቱ ኤርትራ ትወረንላ ብምባል ብተደጋጋሚ እዩ ዝዛረብ ዘሎ ኣብዚ እዚ ኤርትራ ነዚ ኣቃሊላ ክትሪኦ ኣይትኽእልን እያ የስ ብኣእምሮ ናይ ደቂ ሰባት ክላገፅ እዩ ዝፍትን ዘሎ መን እዩ ወራር ዘሎ መን እዩ ጎበጣ ዝሓስብ ዘሎ መን እዩ ክፋእ ዝሓስብ ዘሎ ብቐሊሉ ክትበፅሖ ትኽእል መልሲ እዚ ግን ንሳቶም ናብ ዩኤን ፅሒፎም ጥራይ ኮኑ ዝገብሩ ዘሎ ነዚ መልእኽቲ እዚ ደይ መደይሎም ናብ ፓብሊክ ይገብርዎ ኣለዉ እዚ ኻ እንታይ እዩ ነቲ ፓብሊክ ዶሜይን ነቲ ፓብሊክ ኦፒንየን ነቲ ህዝቢ ዝርድኦ ከምቲ ንሳቶም ብዙሕ ጫውጫውታ ዘለዎም ንብዙሕ ህዝቢ ከደናግሩ ስለዚ ንሶም ዝገብርዎ ዘለዉ ነገራት ብኣፎም ስለ ዝወፁ ዘሎ እምበር መንግስቲ ኤርትራ ብተደጋጋሚ ብከምዚ ፎርማል መንገዲ ተጥቅዖም የላ ብእንግሊሽ ሓተታታት ካብ መንግስቲ ኤርትራ ዝወፁ ዘሎ ይወፁ የለን ዝገብርዎ ዘለዉ ብግልፂ ክዛረብ ፕሬዚደንት ኢሳያስ ኣብ ቀሊል ግዜ ንኣብነት ተዛረበ ብእንግሊሽ መንግስቲ ኤርትራ ብእንግሊሽ ተርጉሙ ፅሒፉ ኣውፅይዎ እዩ ኣብ ሻባይ ዳትኮም but that's not enough ምስቲ ዘለና ናይ ሚድያ ሕፅረታት ኣብ ግምት ብምእታው ኣብ ሻባይ ጥራይ ወፅኡ እኹል ክኸውን ኣይክእልን እዩ እንተተኻኢሉ ነቲ ናይ ሻባይት ብኤአይ ተዘሪቡ ምስ ናይ ፕሬዚደንት ኢሳያስ ድምፂ ተገይሩ ናብ ኤርቲቪ ክወርድ ይግባእ ንኣብነት ኤርቲቪ ሒዞሞ ዘሎ ቻነላት እቶም ምስ ኤርቲቪ ኮይኖም ዝሰርሑ ዘሎ ኤርቲቪ መቸም መንግስቲ ኤርትራ ኣይኮነን ዝሰርሓሉ ዘሎ ትፈልጡ ድሕሪ ኮይንኩም ደንደን ሚድያ ዝበሃል ምስ ኤርትራ ኮይኑ ዝሰርሕ ዘሎ እዚ እቲ ደንደን ሚድያ ብዝተኻለ መጠን ነቲ ዝግበር ዘሎ ኢንተርቪዋት ብኤአይ ሰሪሑ ድምፂ ብኤአይ ገይሮም ፈቲኖም ነይሮም ኣብ ገለ ብኤአይ ጌርካ በቲ ድምፂ ናይ ፕሬዚደንት ኢሳያስ ጌርካ ብእንግሊሽ ቀይርካ ነቲ ብፅሑፍ ፅሒፎሞ ዘለዉ ብድምፂ ናይ ፕሬዚደንት ጌርካ ከም ቪድዮ ኮይኑ ክወርድ ተዝኽእል ነቲ ኤርትራ ትብሎ ዘላ እውን ናብቲ ሚድያ ክወፅእ ምኻለ ስለዚ ኤርትራ ብዙሕ ዝጎድላ ኣሎ ብግምጣ ኣሎ ክንሪኦ ከለና ኤርትራ ከም ንእሽተይ ሃገር ኤርትራ ዝያዳ ክትዛረብ ዘለዋ ስለ ንፈርሕ ኣይኮንኩን እንታይ ኢለኩም ኣብ ቅድሚት እዚ ዘረባ ሓሶት ናቶም ይሰርሓሎም እዩ ዘሎ ንኦም ቅድሚ ሕጂ ይሰርሕሎም ሕጂ ይሰርሓሎም ንኸውን ተስፋ ንገብር ንኤርትራ ኣብ 2009 እገዳ ከውርዱላ ከለዉ ኤርትራ ስለ ዝበደለት ኣይኮነን ሓሶት ናቶም ኣብቲ ዝበለፀ ቦታታት ክስማዕ ስለ ዝኽኣለ እዩ ደይመደይሎም እዮም ከምዚ ዝገብሩ ሕጂ እውን ነዚ ነገር እዚ ዝገብርዎ ዘለዉ ዝለመድዎ ስለ ዘለዎም እዩ ዝፈልጥዎ እንታይ ኢለኩም እስራኤል ትገብሮ ፕሌይቡክ እዩ እዚ እስራኤል በዓል ሃሪማ ቀዲማትካ ትእዊ ፅቡቅ ነገር እስራኤል ንባዕሉ ይሰዓር ስለ ዘላ ሚድያ ሎሚ ምናልባት ተስፋ ክንገብር ንኽእል ኢና ኣብ መወዳእታ እንታይ እናበልዮም ዝፍትኑ ዘለዉ it should be noted that all of these claims are pretexts that are involved to justify Eritrea's a decade-old and restless efforts to ኩሉ እዚ ከም ምክንያት ተጠቂሞም ንኢትዮጵያ ንምድኻም ዝኽተልዎ ዝነበረ ፖሊሲ ንምግባር እዩ ኣብ መወዳእታ ኣብቲ ታሕቲ እንታይ ኢሎም ኣለዉ ንሕና ነዚ ኩነታት እዚ ኩናት ክንጅምር ወይ ገለ ክንገብር ኢልና ኣይኮና ነቲ ኤርትራ ትቕስቅሰና ዘላ ንኩናት ንምጅማር ኣይኮነን እንተኾነ ትዕግስትና ደረድ ዘለዎ እዩ እናበሉ ደጊምና ንዓኹም ንሕብር ዘለና ድማ ነቲ ናይ ዓለም ኣካይዳ ሪስፔክት ስለ ዘለና ሓላፍነት ስለ ዝስማዓና ኣብቲ ከባቢ ድማ ርጉድ ርግኣትን ገለገለ እዚ ሓሶት እዩ ንፈልጦ ኢና ሓሶት ምዃኑ ግን ኤርትራ ደጋጊማ ሓሶት ነዚ ሓሶት እዚ ከተቃልዖ ይግባእ ምናልባት ኤርትራ ኣብዚ እንታይ መሊሳላ let's go to ናይ ኤርትራ ክፋል ምክንያቱ ሰልቺዎም ማለት ሰልቺዎም ክትብል ትኽእል ዲኻ ግን ክስልቹኻ የብልካን ሓንቲ ካብዚ መሊሶም ዘለዉ ኣቶ የማነ ትዊት ፅሒፍ ኣሎ let's go ኣብዚ ከይድና ንስማዕያ ብልፅግና ናይ ብልፅግና ኦብሰሽን ሓደ ካብቲ ዝብሎ ዘሎ እቲ ፕሬዚደንት ናይቲ ሃገር ኣብቲ ንወከልቲ ህዝቢ ኣብ ዘስምዖ ዘረባ ብዛዕባ ኢትዮጵያ ኣብ መንጎ ናይልን ቀይሕ ባሕርን ዝተቐርቀረት ሃገር እያ ዝብል ኮምፕሊትሊ ኣእምሮ ዘለዎ ክበፅሖ ዘይክእል ናይ ኣእምሮ ዘለዎ ሰብ ሓሳብ ዘይኮነ ምክንያቱ ኢትዮጵያ ምስ ኒልን ምስ ቀይሕ ባሕርን ዘራኽብ ቦታ የብላ ኒል ካብኣ ተበጊሱንን እዮም ንሱዳን ተበልካ ንግብፂ ተበልካ ኣብ መንጎ ክልቲኦም ዘለዋ ኢትዮጵያ ግን እዚ ኣዘራርባ ዝምልከት ኣዘረባ ኣይኮነን ልዕሊ ኩሉ ድማ ኤርትራ ምስቲ ናይ ኒል ኣተሓሒዝካ ምስ ኒል ዘሎ ምስ ቀይሕ ባሕሪ ኢልካ ክትዝረብ ዝግብኦ ይኮነን ንካልእ ዕላማ እንተዘይኮይኑ there is no palpable geographical overlap intersection or confluence legal analogy geopolitical ስለዚ ብሓፈሻ ዝብልዎ ዘለዉ ደይ መደይ ኣብታ ሳልሰይቲ ፓራግራፍ ፅቡቅ ገይሮም ገሊፆም ኣለዉ ሂስቶሪካሊ እዚ ዓይነት ኣዘራርባ ንምንታይ ኢኻ ትጥቀመሉ ክትበልዓ ዘለኻ ባጉምባሕ ዛግራ ትብላ እዚ ዓይነት እዩ ሓይልታት
من صحفح حلمناتهم ورار كجبرو نسدما بوتانك حزوديوم صقاتات ناي هاجر كزوم تديوم قال نجر كجبرو خدلي خلو كل جزء حدا ناي حصو دراما نتس كجبروز دلي زلو حسب قبولነት ንክህልዎ ጃስቲፋይ ራሽናላይዝ ክገብርዎ ጃስቲፋይ ክገብርዎ ዝጥቀምሉ ኣጀንዳታት ምዃኑን እዚ ድማ ነቲ ክገብርዎ ዝደልዩ ዘለዉ ናብ ሓደ ናይ ህዝቢ ዘይ ክንፀግ ዘይግባእ መሰል ናይ ህዝቢ ኤርትራ ናፃ ክትከውን መሰል ናይቲ ሃገር እዩ መሰል ርእሰ ውሳነ ስለ ዘለዋ ከምኡ ድማ ነቲ ናይ ሃገርና ሃብትን ፀጋታትን ንምስራዕ ዝጥቀምሉ ዘላ ኣጀንዳ ምዃኑ ብግልፂ ክዛረቡ ንሪኦም ኣለና in this perspective that Potemkin party ዝብልዎ ዘሎ JMX is too crass and pathetic to sell and even ስለዚ እቲ ዝገብርዎ ዘሎ ኣዝዩ ዝወረደ ሕሱር ዝኾነ ኣጀንዳ ምዃኑ indeed it could have been ሽራግረፍ እዚ ኖርማል ሸለል ኢልና መሓለፍናዮ ፆታዊ ወይ ላግፂ ምባልና እንትኾነ if it were not fraught with stalking and igniting yet another ስለዚ እዚ ሸለል ኢልካ ክሕለፍ ዝግብኦ እዩ ነይሩ ግን ሸለልካ ክንብሎ ይንኽእል ኢና ምክንያቱ ኣብ ደንደስ ናይ ኩናት ዘይተደልየ ኣብ ሓደ ርግኣትን ሰላምን ዝተሓሰመ ቦታ ኩናት ንምግባር ሓዊ ክፅሕትሩ ንርኢ ስለ ዘለና ስለዚ ናይ ኤርትራ መልእኽቲ ብሕፅር ዝበለ እንታይ እዮም ዝብሉ ዘለዉ እዚ ከዓ ብብዙሕ መንገዲ መሰል ረኺቡ ከም ዘሎ መልሲ ይወሃቦ ከም ዘሎ ኢና ንርኢ ዘለና ኣብዚ እንተሪና ብጀክኦም መንፅሒፍ ኣሎ ነዛ መልእኽቲ እዚኣ ተቐቢሉ ሰርፀ ዮናስ ጋዜጠኛ ካብ ኤርቲቪ ማለት እዩ ከምኡ ድማ ኣምባሳደር በየነ ርእሶም mixing the Blue Nile and the Red Sea into a political narrative is reckless but exposes insecurity not strengths it insults geography and international law ስለዚ ኒ ጉዳይ ናይ ኒልን ቀይሕ ባሕርና ተሓሒዝካ ፖለቲካዊ ኣጀንዳ ክትፈጥር ምፍታን ናይ ድኹማትን ናይ ነፍሰ ምትእማን ዘይብሎም ከምኡ ድማ ሽግር ንምፍጣር ዝግበር ዘሎ እዚ ከዓ ንዕቃት ኒጂኦግራፍ ከምኡ ድማ ንዓለም ለኻዊ ሕጊ ከም ዝኾነ እዩ ዝነግር ዘሎ ስለዚ ኣገይን ኤርትራ ብዝሰፍሐ መልክዕ ነቲ ናይ ኣብን ፖለቲካዊ ኤሊት ናቱን ተበግሶታት ኣብ ምብርዓን ይጎዩ ኣለዉ ካልእ ናይ ግብፃዊ ኮመንቴተር እውን ተቐቢሉ ኤርትራ ትብሎ ዘላ ቅቡል ከም ዝኾነን ንሕና ግብፃውያን እውን ኣዝና ተገሪምናን ተደኒቕና ኣለና ብናይ ኣብዪ ኣሕመድን ብልፅግና ፓርቲ ናቱን ዝብሎ ዘሎ ስለዚ መስቀል expresses profound astonishment at the ruling party's obsession by the way ክፅሕፍ ከሎ እንታይ ዝብል ዘሎ ነታ prosperity party ወይ ከዓ ፖተምኪንስ ፓርቲ ዝብላ ዘሎ ስለምንታይ ከምኡ ይገልፃ ከም ዘሎ ከማን ገሊፅዋ ኣሎ ኣብዚ to denote its shiny facade and empty core ብምባል እዚ again ነቲ ናቱ ኦዲየንስ ይገልፀሎም ኣለዉ ምክንያቱ ናይ ሚኒስትር ሓበሬታ ናይ ኤርትራ ተራ ኣንባቢ ዘይኮነሲ ዋላ ዕንቆ ዘለዎ ኣንባቢ ቀልጢፉ ከንብቦ ዝኽእል ኣይኮነን ሓቂ ንምዝራብ ሜቢ ፖለቲካ ንትዕቢት ወይ ገለ ይኩንኩን ዛረብ ዘለኹ ኣነ ናይ ብዙሓት ናንበብና ከለና ብቐሊሉ እዩ ዝርዳእና ነዚ ኣቨሬጅ ሰብ ድማ ቀልጢፉ እዩ ዝርድኦ ኣብዪ ኣሕመድ ሕጂ ነዚ ናይ ፕሬዚደንት ኢሳያስ ነዚ ናይ ኣቶ የማነ ገብረ መስቀል ፈፂሙ ክርዶ ኣይክልኒ ርግፀኛ ኮይነ ክነግረኩም ክእል ርግፀኛ ኮይነ ስለዚ ክርዶ ኣይክልኒ እሱ this is way too difficult to understand ስለዚ እቲ ዕላማ ክርዶኦም እንድሕሪ ኮይኑ ኣቕልል ኣቢልካ መፅሓፍ ፅቡቅ ምኾነ ነይሩ ግን ብሓፈሻ ንግረ መንገድና ነዚያ እንተ ትግበር እቲ መልእኽቲ እቲ ኮሚኒኬሽን ማለት ሓበሬታ ናብ ካልኦት ክበፅሓካ ኢኻ ትደሊ ዘለኻ ስለዚ make it as easy as possible ቶም ንስኻ ክርድእዎ ትደልዮም ዘለኻ ነዚ ነገር እዚ ክብፅሖም ስለዚ ኣቨሬጅ ህዝቢ ኤርትራዊ ከምኡ ድማ ኣብዪ ኣሕመድ መረዳእታ ናቱን እንግሊሽ ናቱን ካብ ፅቡቅ ጌርና ንፈልጦ ኢና ስለዚ if you want ንሱ ክርድኦ እንድሕሪ ኮይኑ ከተቕሎ ኣለካ ብዝተኻለ መጠን ኣብዚ ሕጂ እቲ ግብፃውን ተቐቢሉ ንዑ ኢሉ ኣሎ ኣነ እውን ብግደይ ነታ ኩነታት ርየ ነዛ ኩነታት ሸለል ኢልና ክንሓልፋ ይንኽእል ኢና እንታይ ኢለ ፅሒፍ ኣለኹ ኣነ እውን a bit desperate cry to the UN ስለዚ ኤርትራ won't be intimidated ኣብዪ ናይ ዓቕሊ ፅበት ብክያት ኤርትራ ድማ በዚ ክትሰናበት ትኽእል ኣይኮነትን ብርግፅ ገዛኻ ክወድቕ ተጀሚርካ ምክንያት ስለትደሊ ጎረባብቲ እዮም ከምኡ ገይሮሞ ወይ እውን ንቓዕ ናይ ጎረባብቲ ለኪምኒ ክትብል ንቡር ነገር እዩ እንታይ ግን ኣብዪ ክገብሮ ዝፍትን ዘሎ መጀመርያ እዚ ዝሰዶ ዘሎ ነታ ኣብ ውሽጣዊ ናብ ዩኤን ሰዲዱ ንኤርትራ ክኸስስ ዝፍትን ዘሎ ፋኖ ይስዕሮ ስለ ዘሎ ካብ መህደሚ ዝዘሊ ዘሎ ካልእ ኣነ ኤርትራ ንልኡላውነታ ክግህዝ ንዑ ክሰግር ንዑ ክጥሕስ ኣብ ዝፍትነሉ ዘሎ መድረኽ ምናልባት ኮንዶኾን መዋፅኦ ይኾነኒ ንዝብል እዩ ስለዚ ንዩኤን እንታይ ክብሎም እዩ ዝፍትን ዘሎ ንኤርትራ ኣፍልጦ ዝሃብክዎ ከኣልዮ ይደሊ ኣለኹ ይብል ስለ ዘሎ እቲ ክስታት ዝገብሮ ዘሎ ነቲ ንሱ ክገብሮ ዝደሊ እዩ ባይ ዘ ወይ ነዛ ናተይ መልእኽትን ምስኣ ከተሓሓዛ ዝደሊ ሓንቲ ነገር ካ ገይሮም ኣለዉ እዚአን ክልተን እንተተሓሒዝና ርኢናየን ፅቡቅ ገይሩ ክርዳእና ይኽእል እዩ there is this another
where is كال article صحيفة مالو نايزيوم سبات زياتهم موداتا يبلون where is this thing أبزي رايوه نيرترا نمقصاص تتقملو no give a second ታጥቅም ሲባል በቀጠናው መረጋጋት ላይ ቁማር ለሚጫወቱ ኃይላት በደብዳቤዋ ጠንካራ ህጋዊና ሞራላዊ ግልጽ መስመሯን አስቀምጣለች። በጥቅሉ ደብዳቤው ሕጂ እዚ ንሪዮ ዘለና ኣብቲ ከርየኩም ፀናዕኩ ክልተ ነገራት ከርየኩም ክፍትን ፀኒሐ ሓደ ኤርትራ እቲ ዓቢ ክገብሮ ዘሎ ዝፍትን ዘሎ በዚ መንገዲ እውን ክንሪዮ ንኽእል ኢና ኣብ ኢትዮጵያውያን ካልእ ኣርቲክል እውን ፅሒፎም ኣለዉ እዚ ኣርቲክል እዚ ድማ እንታይ ዝብል እዩ ሕፍረት ዝበሃል ከም ዘይብሎም በዚ ኢኻ ትፈልጥ ኤርትራ ኣብ 1993 ኣብ ሪፈረንደም ጌራ ልኡላውነታን ናፅነታን ክትእውጅ ከላ ኣብ ሽዑ ዝነበረ ናይ ዩኤን ሓላፊ ልክዕ ከምዚ ኤርትራ ካብ ሻዕብያ ካብ ሳሕል ናብ ዩኤን ንክድይብ ግብፃዊ ከም ዝገበረት ገይሮም እንታይ ይብሉ ኣለዉ ብትሩስ ጋሊ ግብፃዊ ስለ ዝኾነ ነቲ ናይ ዩኤን ናይ 1993 ሪፈረንደም ብዋ ተሓሒዞም ፅሒፎም ኣለዉ እንትሪእዎ ዘለኹም ናይ ዩኤን ሓላፊ ዝነበረ ግብፃዊ እዩ and the 1993 UN monitored Eritrean referendum ብዝብል ዝፅሓፍዎ ኣርቲክል ኣሎ ገለ ካብኡ ዝብልዎ ዘሎ እንታይ እዩ strategic context Egyptian diplomats and UN Secretary General ስለዚ እንታይ እዮም ዝብሉ ዘሎ Egyptian diplomat and ናይ UN Secretary General ዝነበረ ናይ ግብፃዊ ምዃኑ ካብ 92 ክሳብ 96 ዝነበረ ሽዑ ድማ advanced Egypt's regional strategy to weaken Ethiopia and secure Nile dominance ስለዚ እቲ ናይ UN ጀነራል ዝነበረ ከም ግብፃዊ መጠን ናይ ግብፂ ዞባዊ ሓይሊ ንምሕያል ንናይ ኢትዮጵያ ድማ ብምድኻም ሰሪሕዎ ይብሉ ኣለዉ oversaw the UN observer mission for Eritrea's 1993 referendum ስለዚ ኤርትራ 30 ዓመት ተቃሊሳ ንኩሉ ዓይነት ደገፍን ገለን ዝነበሮ ስርዓት ናይ ደርጊ ሓማሽሻ መሰር ርእሰ ውሳነ ናታ ብቕልፂ ማውሒሳ ጥራይ ዘይኮነስ ብሕጋዊ መንገዲ ድርዒ ክትውስኸሉ ኢላ ዝገበረቶ መሰል ናይ ርእሰ ውሳነ ድማ ዝነበራ ካብ 50ታት ተጓዒፂ ዝኸደ ንዑ ንምውሓስ ዝገበረቶ እንታይ እዮም ዝብሉ ዘለዉ ብትሩስ ቃሊ ናይ ግብፃዊ ኣብ ዩኤን 1992 ስለዝተመረፀ ንሱ ስለዝደልዮም ገለመለኒ እዚ ንሪኦ ዘለና ክንምንታይ ንዕቀት ንቓልሲ ናይ ህዝቢ ኤርትራ ከም ዝኾነ ኢና ንርኢ ዘለና እዚ ድማ ኣብን ስርዓቱን ክንምንታይ ሓደገኛ ስርዓት ምዃኑ ንኤርትራ በዚ ኢኻ ትገልፆ ስለዚ ቀፂሉ ኢጅፕት ሎንግ ተርም ስትራቴጂ supported Eritrea and Tigrayan insurgents EPLF and TPLF to fragment Ethiopia ስለዚ ናይ ግብፂ ስትራቴጂ ካብ ቀደም ነዚ ዝመስል ነይሩ እናበሉ እዮም ዛረቡ ዘለዉ aim to deny Ethiopia Red Sea access ዝኻ ንኢትዮጵያ ናይ ቀይ ባሕሪ ኣክሰስ ንኸይህልዋ ዝገበርዎ ምዃኑ እዮም ዝዛረቡ ዘለዉ ኩሉ እዚ ንሪኦ ዘለና ድማ ደይ መደይ ተባሂሉ ዝግበር ዘሎ ስራሕ ኢና ንርኢ ዘለና እቲ ስራሕ ድማ ከመይ ጌርካ ነቲ ናይ ወላ ኣብ ዩኤን ዝስደድ ዘሎ ደብዳቤታትን እቲ ካልእ ዝፅሕፍዎ ዘለዉ ኩሉ ኣተሓሒዝካ እንተሪኢኻዮ ብሓፈሻ ንኤርትራ ንልኡላውነታ ነቲ ኣብ ዩኤን ዘለዋ ቦታ ንዑ ኮምፕሮማይዝ ንምግባር ባይታ ብፅሑፋት መንገዲ ዝገብርዎ ዘለዉ ኢና ንርኢ ዘለና እዞም ሰባት እዚኣቶም ድማ ፈፂንካ ሸለል ኢልካ ክትሓልፎም ዘይግባእ ሓይልታት እዮም ስለዚ እቲ ሓቂ ግን እንታይ እዩ ክንብል ኣለና ኣብዚ ስለምንታይ እዩ ዝኩሉ ሕጂ ድፍተን ዘሎ እንድሕሪ ኢልና መጀመርያ ንዓለም ክነግሮ ዘለና ኣብን ካድረታቱ ንኤርትራ ክወሩ ባሕሪ ናይ ኤርትራ ኣድላይነት እንተሎ ብሓይሊ ክንምንጥሎ ኢና እናበሉ ነዊሕ ከይዶም እዮም ንክልተ ዓመት ከይዶም ኣለዉ ብውሕዱ ሕጂ ግን ብሓይሊ ሓይሊ የለ ብዲፕሎማሲ ድማ ዲፕሎማሲ የለ ብክልቲኡ ዝፈሸሉ ናይ ዓቕሊ ፅበት ዘረባ ኢና ንሰምዕ ዘለና ስቲል ዝኾነ ፋንድ ዝገብሮም ተረኸቡ ዝገብርዎ ዘለዉ ናይ መወዳእታ ፈተነታት ንርኢ ኣለና trying to divert attention from chaos inside Ethiopia but no Ethiopian is falling for it ካልኣይ ድማ ደይመደልካ ካብቲ ውሽጣዊ ፀገም ንመህደም ዝጥቀምሉ ዘለዉ ኢትዮጵያውያን ድማ ምግዛእ ኣብዮም ነዚ ፕሮፓጋንዳ እዚ ሳልሳይ በቲ ብካልእ ፋኖ ዲስማንትሊንግ ሂዝ ኣርሚ ዴይሊ ፋኖ ድማ ቀፃሊ ወታደራዊ ውድቀት ናይ ኣብየ ቀላጥፍ ኣሎ ሕጂ እውን ኣገዳሲት ስትራቴጂካዊት ከተማ ተቆፃፂሮም ኣለዉ ፅኒኢልና ክንሪአና TPLF unifying ከምኡ ድማ እቲ OLA ዝበሃል ዘሎ ሸነ capturing more ኦሮሚያ ቴሪቶሪ ዳርጋ ናይ ምዕራብ ወለጋ ዝበሃል ዘሎ ወገን ናይ ኦሮሚያ ሙሉእ ብሙሉእ ክቆፃፀሮም ቀሪቡሎ ይበሃል ኣሎ ህወሓት ሙሉእ ሕብረትን ሓድነትን ኣረጋጊፁ ኣሎ ስለዚ ንክመፆ ዝኽእል ፈተና ድልውነቱ ርእሎ ምስ ህዝቢ ኤርትራ ድማ ብሓደ ክንሰርሕ ብወግዕ ፃውዒት ገይሩ ኣሎ ኢኮኖሚ ኮላፕሲን ናይ ቁጠባዊ ቅልውላው ኢንፍሌሽን ንጥርዚ ናይ ዕዳ ፀቕጢ ድማ ኣሎ ከምኡ ድማ ኦፖዚሽን ፓርቲስ ኦልሬዲ ዲስካሲንግ ስሙዝ ትራንዚሽን ኣብ ደገ ዘሎ ፓርቲታት ድማ ናይ ኩሉ ብሓደ ኮይና ከመይ ጌርና ነዚ ሃገር ነሰጋግር ኣብ ዝብልሉ ዘለዉ እዩ
እዚ ኩሉ ኣብ መቃን ጌርካ ታሪኻያ ኣብ ዝገብሮ ዘሎ ንምንታይ ምዃኑ ይርዳእካ ብወገነ ኤርትራ ከንታይ ናይ ኤርትራ መርገፂ ኖ ፕሮቮኬሽን ኖ ዲስታቢላይዜሽን ኤርትራ ዝኾነ ይኹን ፈንጠዝያ ናይ ኩናት ትገብር የላን ከምኡ ድማ ንኢትዮጵያ ንምብትታና ዝወሰደቶ ስጉምቲ ወይ እውን ዝተረኣየ ጭብጢ የለን always ready for stability, peace and cooperation. كل جزء سلام ركعتن دلونا تالو full respect for sovereignty and territorial integrity. ناين يزخون تكون حجر أب تكبابي يكون أب عالم لولا ونتان جزء تاو حد نتان دما أب سوماليا يكون أب السودان يكون أب كله نعو تحت زلا حجريا. كم دما لما نمدل ونزل وانا زخون يكون فتنة لما نرلا ناس. لذي reality abyss UN later a desperate call for emergency to cover his political and military suicide. Eritrea doesn't fear cries for desperation. Eritrea prepares, protect and prevail. ስለዚህ ኣቢ ንውጥቀቱን ንጥፋኣቱን ኣትሕኑ ንዝብል ዝገብሮ ዘሎ ፃውዒት ዳ እምበር ፍሉይ ትርጉም ወይ ጣቋ ዘለዎ ከም ዘይኮነ ኤርትራ ፅቡቅ ጌራ ፈሊጣላ ንዓለም ድማ ከተፍልጥ ናይ ነፍሲ ወከፍና ስራሕ እዩ ስለዚ ኣብ መወዳእታ ዝጠልቕ ዘሎ ሰብ ርጡን እንተበለ ናይ ግድን ኢኩም ክብል ትርድኦ ነገር እዩ ኤርትራ ድማ ኣብቲ ናብቲ ድራማ ኣብቲ ጭቃ ኣትያ ምስ ትቆማጥ ዓሉ ኩነታት የብላን የግዳስ ነፍሱ ዝኸኣለ ከምዚ ንሪኦ ዘለና ብዝበርትዕ መልክዕ መልሲ ክንህብ ኣለና እዚ ኣብ ዞባ ዘሎ ክኸውን ከሎ ብዓለም ደረጃ ኸ In 17 days, Europe is about to change forever, and not in a good way. If you live in Europe right now, I'd stock up on supplies, get in shape, say goodbye to mom and dad for a while, and get ready to be called to defend the elites and their castles, because the cannon fodder era of World War I and World War II and the thousands of years of warring are about to come to a head. In 17 days, Europe is about to face potentially another war. I'm sorry to say this, but no one on YouTube has ever spent more time than I have explaining the Anthony Blinken. So እንታይ እዮም ዝብሉ ዘለዉ ኣብዚ መቸም እቲ ካብ ኤውሮጳ ዝመፅእ ዘሎ ዝሕዝንን ዘሰክፍን ዳኣምበር ፅቡቅ ዝኾነ ተስፋ ዝህብ ዜና ይመፅን እዩ ዘሎ ኣብዚ እዋን እዚ እሱኻ እቶም ኢሊት ናይ ኤውሮጳ ፈፂንካ ናብ ፅቡቅ ገፅካ ምኻድ ገዲፎም ናብ ሕማቅ ገፆም ጥራይ ስለ ዝኸዱ ዘለዉ ኣብዚ ቀረባ መዓልታት ኤውሮጳ ሕብረት ኣብ ኩሎም መራሕቲ ኣብ ኮፐንሃገን ተኣኪቦም ንሓይሊ ናይ ኤውሮጳ ከመይ ጌርካ ትሕይሎ ንራሽያ ከመይ ጌርካ ትገጥማ ከመይ ጌርካ ትስዕራ ከመይ ጌርካ ተሰንብዳ ኣብ ዝብል ኣብ ዝዘራረብሉ ዘለዉ እቲ ህዝቢ ከይሰምዖ ከሎ ንኩናት ይዳለዉ ከም ዘለውን ነቲ መንእሰይ ናይቲ ሃገር ድማ ንኩናት መጀመርያ ቦለንታ ክብሉ እዮም ከምቲ ናይ ዩክራይን ቀፂሎም ድማ ብግዴታ ክኸውን ከም ዝኽእል ፍሉጥ እዩ ስለዚ ኤውሮጳ ብፍላይ እቲ ኖርዲክስ ዝበሃል ዘሎ ድማ ብፍሉይ እየ ዝብል ዘለኹ ኣነ ኣብ ስዊስ ስለ ዘለኹ እየ ነዚ ዝገብሮ ዘለኹ ምክንያቱ ስዊስ ኣካል ናይ ኤውሮጳ ሕብረት ኣይኮነትን ድሓር ስዊስ ድማ ግዱድ ዕስክርና ኣለዋ እዩ ኩሉ ወዲ ተባዕታይ 18 ዓመት ዝበፅሐ ወታደራዊ ስልጠና ወሲዱ ካብ ቀደም ስለዚ ሓድሽ ኣይኮነ ናብ ስዊስ እዚ ኣብ በዓል ኤውሮጳ ግን ዘይነበረ ኮንሰፕት ክትኣታቶ ከም ዝኾነ እቲ ኩነታት ድማ እቶም ኢሊት ኣብ ዝእከብሉ ዘለዉ እንታይ ዓይነት ውሳነታትን እንታይ ዓይነት ዘረባን ይዛረቡ ኣለዉ መብዛሕቲ ግዜ ነቲ ሓደገኛ ውሳነ ብዝወሓደ ድምፂ ከምዚ ዓውዓውታ ይውስኽሉን እዮም ምንታን ሰብ ሰንቢዱ ኣንጻሮም ጠጠው ንኸይብል ነቲ ድምፂ ዘውፅኡ ቻነላት ድማ ብፍላይ ኣብ ዘበነ ጆ ባይደንን ቅድሚኡ ዝነበረ ኤውሮጳን ብዙሓት ቻነላት ብዙሓት ሚድያታት ይዓፅኡ ነይሮም እዮም ነቲ ናቶም ሓቀኛ ሓበሬታ ወይ ነቲ ኩነታት ክገልፁ ዝፍትኑ ብዙሓት ቻነላት ይዕፀው ነይሮም እዮም ኣብዚ እዋን እዚ ዶናልድ ትራምፕ እቶም ዝዕፀው ንዑ ዝድግፉ ስለ ዝኾኑ ንዝኾነ ከይተዓፅኡ እናበለ የፈራርህ ኣሎ ስቲል ኤውሮጳ ይገብር እዩ እንታይ እዩ ዝብል ዘሎ ሕጂ እቲ ኣብ ኮፐንሃገን ዝተገበረ ዋዕላ ንኩናት መዳለዊ ይጥቀምሉ ከም ዘለውን ኣብ ኤውሮጳ ዘለኹም ምናልባት ቁርብ ደሰንብት ዘረባ ግን ክንጥንቀቐሉ ኣለና fields of Europe. And between today and October 24th, when the European Union convenes to decide on war, I'll do everything I can to shout from the rooftops that we are in an August 1939 kind of moment right now. And if the world's quote-unquote leaders don't come to their senses in some magical fashion, millions might die. Russia will defend itself at all costs. This is ሕጂ እንታይ እዩ እቲ ኩናት ራሽያ ነዚ ኩናት እዚ ክሳብ መወዳእታ ክትዋጋኣሉ ምዃና ቆሪፃ ወሲና ዘላያ ምክንያቱ ናይ ህላዊ ሕቶ ስለ ዝኾነ ንዖም እቲ ሕቶ ንኤውሮጳ እዚ ኩናት እዚ ናይ ህላዊ ሕቶ ኣይኮነን ናይ ዕብለላ ሕቶ እዩ ምክንያቱ ዩክራይን ን3 ዓመት ኦልሞስት ናብ 4 ዓመት ቀሪቡለ እቲ ኩናት ንብል ኣለና ስለዚ ኤውሮጳ ድሕሪ እዚ ኩሉ ግዜ ነቲ ኩነታት ኣብ ምቕያር ኣብ ጣውላ ኮፍ ንኽብሉ ድልውነት ከርእዩ ይኽእሉ ነይሮም እዮም ንዩክራይን ኩሉ ሓጊዞማ ዝመፀ ለውጥን ዝወፀ ውፅኢትን ይርይዎ ኣለዉ እንድሕሪ ውፅኢት ኣብ ባይታ ከምቲ ዝድለ ይመፅእ እንተደየሉ ልዕሊ 3 ዓመትን ፈርቓን ተዋጊእካ እንታይ ከም ናይ ኣፍጋኒስታን 20 ዓመት ተዋጊእካ ክትሰዓር ዲኻ ትደሊ ዘለኻ ዋላ እንታይ ንራሽያ ናይ ህላዊ ሕቶ እዩ ኩሉ ቁጠባ ተጠዋቢላ ንኩናት ገጢማ ዘላ ሃገር ብኩናት ክትስዕራ ከም ዘይከኣል ምክንያቱ ንስኻ ከም ናታ ደረጃ ክትወድቕ ኣለካ ኩሉ ሂወትካ ተጠዋቢልካ ዝዓበየ ቁጠባኻ ናብ ኩናት ከምኒ ዘሎ ግን ካብቲ ዘለዎ ንላዕሊ ማለት እዩ
ምክንያቱ ኣብ ራሻ ብዙሓት መንእሰያት እዮም ናብቲ ኩናታት እዮም ብዙሓት ስድራ ቤታት እየን ተወዲአን ተሃስየን ዘለዋ እዚ ካብ ርዱእ ጌርኩም ሰድዎ ኣብ ዩክሬን ከምኡ መዓስ ስድራ ቤታት እዩ መዓስ መንእሰይ በሪሱ ዘሎ ስለዚ ኤሮፓ ድማ ናብቲ ናይ ዩክሬን ደረጃ ኣትዮም ነቲ ኩናት ክቅስቅስዎ ድዮም ዝደልዩ ዘለዉ እንታይ እቲ ዕላማ አይዶ ነው ብሓፈሻ ዋላ እቲ ወታደራዊ ምድላዋት ናቶም ግን ፈፂምካ ዚሮ ምዃኑ ሓደ ሪፖርት ካብ ቻይና ዝወፀ ስምዑ ኣነስ እኳ ግርሚ ዝብለና እዚ ኤሮፓ ዝበሃል እንታይ እዮም ዝሓስቡ ዘለዉ እኳ ምርዳእ ኣብያ ንላነስ ኣብዚ We're very familiar with this issue by now. The supply chains for everything run through China, and this is a critical problem for manufacturers in Western countries who are paying far higher prices for components and parts because of the high tariffs from the trade war. But it's an existential problem for weapons makers and defense contractors in Western countries who cannot get key raw materials at all, and who need them to build Gaza and uniforms fielded by the Pentagon, who need China's rare earth magnets to make the missiles and the planes go in the right direction. እንታይ ብላለት ሪፖርታት ተሪኹሞ ዩሮፕ is short of gunpowder and TNT when it needs them the most ስለዚ ኣብ ብሉምበርግን ኣብቲ ናይ ዓበይቲ ሚድያታት ዝወፅእ ዘሎ ኤሮፓ ኩሉ ነገራ ዚሮ ምድላው ዘለዋ ምዃኑ ኢና ንርኢ ዘለና ምስ ራሻ ቀጥታዊ ኩናት ክትገብር እውን ኣብቲ ደናደሉሉ ዘላ ነታጉ ይኹን ተተኳሲ ኢቨን ነቲ ፋብሪካታት ዘለዋ ንኸይትጥቀም ጥረ ነገር ከዓ ጎዲልዋ ከም ዘሎ እዩ ዝነግር ዘሎ እዚ ከዓ እንታይ እዩ ስትራቴጂ ስለዘየለ ኣርሒቕ ካብ ምሕሳብ ስለዘየለ ኣብዚ ፅቡቅ ጌሩ ዝገልፆ ቻይና ክንደይ ስጉምቲ ንቅድሚት ሓሊፎም መሰረት ናይቲ ቴክኖሎጂ ብምሉእ ሒዞም መፀን እዮም ስለዚ እቲ መሰረት ጥረ ነገር ነቲ ኩናት ዘድሊ ኣገዳሲ ባእታታት ኣብ ቻይና እዩ ዘሎ ቻይና ድማ ንኤሮፓ እገዳ ትገብረሎም ኣላ ምክንያቱ ንኩናት ጠጠው ክብል ስለትደልዩ ዘላ And the Chinese have cut those off. But gunpowder has been around for ages, and we need China to make that too. In Europe, they can't make enough gunpowder or TNT to supply Ukraine, let alone build up their own supplies. The most basic materials typically are sourced from China. European governments desperately need their chemical companies to switch over to military production. ስለዚ ከምዚ ንሪኦ ዘለና እቲ ጋምፓውደር ዝበሃል ዘሎ ባሩድ ማለት እዩ እቲ ባሩድ ነቲ ብረት ከም ትኮስ ዝገብሮ ንሱ እዩ ስለዚ ንሱ ካብ ጥንቲ ዝነበረ ከመይ ገይሩ ዘይህልዎም ድሕሪ ኢልካ ድማ ሕሱር ዋጋ ክኾኖም ኢሎም ፋብሪካታት ናቶም ኣብ ኤሮጳ ዝነበረ ዓፅዮሞ ናብ ቻይና ከይዱ ኣብ ቻይና ብሕሱር ፈርዩ ካብ ምፅኦም ይሰርሕዎ ነይሮም ኣብ ግዜ ሽግር ንነዊሕ ኣርሒቕካ ዘይምሕሳብ ድማ ኣብ ዝተፈላለየ ኩነታት ዘጋጥሞም ዘሎ ብድሆንስ እዩ ስለዚ ኣብዚ እውን እንተኾነ ኤሮጳ ሃንደበት ጎል ኣትዮም ከም ዘለዉ እዩ ዝነግር ዘሎ ኩሉ እዚ ንሪኦ ዘለና ድማ ምስቲ ኣብ ብዙሓት ሃገራት ንሪኦ ዘለና ካልእ ፀገም መንእሰያት ብፍላይ እዚ ጀንዚ ዝበሃል ሓድሽ መንእሰይ ምልዓል ዝገብሮ ዘሎ ነፍሱ ዝኻልእ ፀቕጢ ይፈጥር ከም ዘሎ ኣብቲ ፖለቲካ ምርዳእ የድሊ With breaking news and the extraordinary power struggle playing out. እዚኣ ኣይኮነትን እዚኣ ናብ ኣሜሪካ ፅንሂ ኢለ ክሰግር there was this article now where is this ሓንቲ ነይራ I'm gonna give you ኣበየላ መሲልኩም ሓንቲ ሪፖርት ላብዚ ለንቀነ ኣብ ብዙሓት ኣፍሪካ ሃገራት ዘካየድ ዘሎ ድሓን ፅንሂ ኢለ ክበኩም እየ ናብዚኣ ናይ ኣሜሪካ ንስገራ ኣሜሪካ እንታይ የጋጥም ኣለካ ስምዑ ምክንያቱ ኩሉ ነገር ኣሜሪካ እንዱ ተቐንዲ በበገስናቱ Start with breaking news and the extraordinary power struggle playing out among the president, states, and the courts. Illinois just sued the Trump administration to prevent the deployment of Texas National Guard troops to the city of Chicago, a move Democratic Governor J.B. Pritzker labeled a, quote, Trump invasion. And the city's Democratic mayor, Brandon Johnson, just signed an executive order establishing, quote, ice-free zones on city property after a week of ramped-up immigration enforcement and tense anti-ICE protests. We need ICE out of our city. እንታይ ኢና ንርኢ ዘለና ኣብዚ ኣብ ኣሜሪካ ዳርጋ እቲ ኩነታት ፖለቲካዊ ኣካይዳ ዶናልድ ትራምፕ ዝመርፆ ዘሎ መንገዲ ምስቲ ፖለቲካዊ ኣካይዳ ናይ ኣሜሪካ ይጋጮ ስለ ዝኾነ እቲ ናይ ስቴትስ ሕግን ናይቲ ፌደራል ሕግን ይገራጮ ኣሎ ስለዚ ዶናልድ ትራምፕ እዞም ኣይስ ዝበሃሉ ዘሎ ወታደራት ንስደተኛታት ብሓይሊ መንዚዖም ከውፅኡ ዝኽእሉ ተባሂሎም ብጉልባብ ናቱ ግን ነቲ ውሽጣዊ ፖለቲካ ብሓይሊ ንምቁፅፃር ብፍላይ ኣብቲ ናይ ዴሞክራትስ ዝኾነ ስቴትስ ዝገብሮ ዘሎ ስጉምቲ እቲ ፖለቲካ ናይተን ስቴትስ ኣብ ቺካጎ ንኣብነት ኣብቲ ናይ ስቴት ፕሮፐርቲስ ንኸይኣቱ ዝእግድ ኤግዜኪቲቭ ፓወር ናይቲ ስቴት ድማ ተጠቂሙ ኣሎ ስለዚ ፖለቲካውን ሕጋውን ምፍጣጥ ናይ ዶናልድ ትራምፕን ናይቶም ዴሞክራትስ ዘለዎም ፖለቲካዊ ሓይሊ ኢና ንርኢ ዘለና ኣብ ኣሜሪካ ድማ ቀስ ብቐስ ሃገር ናብ ግርጭት ገፃ ትኸይድ ከም ዘላን እቲ ህዝቢ መመሊሱ እናተፈላለየ ይኸይድ ከም ዘሎን ዶናልድ ትራምፕ ድማ ነቲ ዘሎ ኩነታት ክሕውዝ ዝኽእል ከም ዘይኮነ ነቶም ዲሞክራትስ ድማ ፈፂሙ ከጥፍኦምን ክስዕሮምን እምበር ምስኦም ተረዳድዩ ተዘራሪቡ
መፍትሒ ክደልዝ ዘሊ ፖለቲከኛ ከም ዘይኮነ ካብ ግዜ ናብ ግዜ መመሊሱ የነጽረሎም ኣሎ ስለዚ እዚ ዝኽየት ዘሎ ወታደራዊ ሓውሲ ወታደራዊ ምትፍናና ውሽጢ አሜሪካ ገለገለ ጉድለታት ገለገለ ነገር ተተወሲኽዎ ናብ ካልእ ዘይተደልየ ሓይሊ ምጥቃም ክኸይድ ከም ዝኽእል እዮም ዝነግሩ ዘለው ዶናልድ ትራምፕ ሓንቲ ዓመት ከይገበረ ነዚ ስጉምታት ዝወስዶ ዘሎ ስለዚ at the end of the day አሜሪካ እዚ ኩነታት እዚ ነታ ሃገር ትዝለዓለ ስቃት ምዃኑ እዮም ዝዛረቡ ዘለው to the city and accused the administration of seeking to circumvent her orders. I'm joined right now by a terrific group of reporters who cover all of these issues in depth, including Seung-Min Kim, who covers the White House for the Associated Press and also been covering immigration for so many years. So, Seung-Min, take us inside the White House, how they're viewing this moment, because Trump is getting slapped down by the courts, but they're trying to figure out other ways to circumvent. እዚ ዶናልድ ትራምፕ ኣብ ብሓፈሻ ብየማንን ፀጋምን ደዛርብ ኩነታት ኮይኑ ዘሎ ግን እቲ ፖለቲካ ናቶም እቲ ውሽጣዊ ኩነታት ናይ አሜሪካ ማለት ንአሜሪካውያን ዝምልከት ኢልካ ጥራይ ክትሓልፎ ትኽእል ኮይኑ ግን ኣብዚ እዋን እዚ ወላ ኣብቲ ቁጠባ እዚ ምስ ኤውሮጳ ኣብ ውሽጡ ክኸውን ከሎ ምስ ካናዳ ዝገበረ ኻራ እዩ እዚ President Trump meeting with Canadian Prime Minister Mark Carney at the White House and it could get a little testy today. Remember this exchange? Last time Carney was in the Oval Office. Having met with the owners of Canada over the course of the campaign last several months, it's not for sale, won't be for sale ever. Never say never. Never say never. ኣብዚ ሓለፈ ርክብናቶም ከም ትዝክርዎ ንካናዳ ዶናልድ ትራምፕ ስቲል ክሳብ ሕጂ ስቴት ናይ አሜሪካ ክትከውን ከም ትኽእል ነታ ሃገር ትበሃል ካናዳ ናብ ሓንቲ ኣውራጃ ወይ ናብ ሓንቲ ክልል ናይ አሜሪካ ንኽቕይራ ዘለዎ ሕልሚ ይቕፅሎ ከም ዘሎ ኢና ንርኢ ዘለና ብዙሓት ሰባት ይዋዘይ ዘሎ ይላገጽ ዘሎ ገለ እዮም ዝብሉ ዶናልድ ትራምፕ ይላገጽ የለን is that serious ምናልባት ንዑ ንክገብር ብዙሕ ስጉምቲ ክኸይድ ኣይክልኒ ክትብሎ ትኽእል ኢኻ ይላገጽ ከምዚ የለ ግን ፈሊጥና ኣለና ስለዚ ብተደጋጋሚ ወላ እኳ ትኩንነት ንዑ ክገብር ዘይኽእሎ ነገራት ከም ዘሎ ይፈልጥ እንተሎ ድሌት ናቱ ግን ንጹር እዩ ዘሎ ኣይከውን ኢልካ ኣይትንቀጽ ይብላ ኣሎ እቲ ዝጥቀመሉ ዘሎ ታክቲክስ ምሉእ ብምሉእ ነቲ ንሱ ዝደልዮ ነገር ኣብዚ ሕጂ ከም ዘይረኽቦ ይገብረሉ ኣሎ ምክንያቱ ምስ ካናዳ ክግበር ዝኽእል ወጥሪ ንአሜሪካ እውን ተመሊሱ ስለዚ ፀልዋ ስቶክ ማርኬት ይፅለዩ እቲ ንግዲ ይፅለዩ ዶናልድ ትራምፕ ድማ ሃብቲ ናቱ ካብ ዕዳጋታት ስለዝኾነ ንዕዳጋን ንገንዘቡን ንቁጠቡን ዝፀሊ ድማ ብግሉ ስለዘይፈትዎ እቲ ዝደልዮ ዘሎ ነገር ከይገብሮ ይኽእል እዩ ግን እቲ ድሌት ናቱ ግን ንጹር እናኾነ እዩ ዝመፅእ ዘሎ ኤኒዌይ ካናዳውያን ከም ናይ ሎሚ ተሻቒሎም ኣይፈልጡን እዮም አሜሪካ ዝሓሸት ወይ ካ ቀንዲ መሻርክትና ናይሎም ተኣማሚኖምላ ዝድቅሱ ዝነበሩ ሃገር ተሰልቢጣቶም ኣላ ስለዚ ኣብ ፖለቲካ ብፍላይ ኣብ ጂኦ ፖለቲካ እቲ ዝኸፈ ኩናት ምዃኑ ዝነግር ፈፂምካ ናብ ካልእ ሃገር ተኣማሚንካ ክትከይድ ኣይትኽእልን ኢኻ ስለምንታይ ናይ ሎሚ መሻርክትኻ ፅባሕ መሻርክትኻ ክኸውን ማለት ኣይኮነን እዚኣ ምናልባት ነቶም እዞም ክሳብ ሕጂ ዘሎ መራሕትና ኤርትራ ምምካርን ዘድልዮም ኣይኮኑን ሽግር መኺርዎም እዩ ብሕጂ ዝመፁ መራሕትና ኤርትራ ግን ኣነ ናተይ ትምኒት ንስ እዩ እቶም መራሕትናትና ዓበይቲ ዓዲ ነቲ መራሕቲ እዚ ከባቢ 50 ኣማኸርቲ ጥራይ ክህልዎ ኣለዎ እዞም 50 ኣማኸርቲ ዝብሎም ዘለኹ ድማ ኩሉ ዓይነት መፅናዕቲ ናይ ኣካይዳ ናይ ዓለምና ዘንብቡ ናተይ ትምኒት ከምኡ እዩ ንኤርትራ ሃገር ሒዝካ ጥራይሲ ብሓደ መራሒ ወይ እውን ብመንግስቲ ጥራይ ከተመሓድራ ይትኽእል ኢኻ ክኢላታት ናይ ቁጠባ ናይ ፖለቲካ ናይ ጂኦግራፊ ናይ ታሪክ ናይ ቁጠባ ናይ ቴክኖሎጂ ኣድቫይዘርስ ጥራይ ከባቢ 50 ሰባት ክትገብር ኣለካ ቀፃሊ ስርሖም በብዓውዶም ናፅንዑ ዓለም ናበይ ትኸይድ ኣላ ንኤርትራ እንታይ ይፅልዋ ኣለዎ ብፖለቲካ ብቁጠባ ብኩሉ ነገር ኣርሒቆም ክሓስቡ ዝኽእሉ እንታይ ዓይነት ቴክኖሎጂታት ይመፅእ ኣሎ ንኤርትራ ክፀልዋ ዝኽእል ኣብ ኤርትራ እቲ መንግስቲ ከምኡ ኣለዎ የብለን ኣይፈልጥን እየ ስለዘይፈልጥ ክዛረበኩም ኣይክልኒ ኣብ ዝመፅእ ግን ኣነ ከም ኤርትራዊ ዜጋ ነዚ ኩነታት እዚ መንግስቲ መን የመሓድረና ኣሎ መራሒ መን እዩ ዘሎ ጥራይ ዘይኮነ ከገድሰና ዘሎ ኣማኸርቲ ንዑ ብዕምቆት ነቲ ኩነታት ኣፅኒዖም ነቲ መንግስቲ ብትኽክል ሃገራውያን ድማ ልዑል ካብቲ መራሒ ንላዕሊ ሃገራውነት ዝስምዖም ዓበይቲ ተመክሮ ዘለዎም ንኣሽቱን ኩላቶም ብሓደ ኮይኖም ኣብ ኩሉ ዓውዲ ከማኽርዎ ክኽእሉሎም ምክንያቱ ከም ካናዳ ምስ ኣሜሪካ ዝነበራ ሽርክነት ንሱ ከማን ሃንደበት ወዲቑ ንሓትሕዶም ኣፍንጫ ሓትሕዶም ይጠማመቱ ኣለዉ እወ ናብ ኩናት ይኸዱ ኣለዎ ግን እቲ ኩነታት ክትሪኦ ከለኻ ኩሉ ዓይነት ቁጠባኹ ፕላን ናትካ ከም ሃገር ክትሪኦ ከለኻ ኣብ ማንም ሃገር ተኣማሚንካ ክትከይድ ኣይትኽእልን ኢኻ ብፍላይ ድማ ከም ኤርትራ ኮይንካ ታሪክካ ኩሉ ክትጥለምን ክትንፀልን ከጥፍኡኻ ዝፍትኑ እንድሕር ኮይኖም you really need to think about this ስለዚ maybe ከምዚ ናይ ሰብራዊ ወለዶ ከይህሉ ይኽእል እዩ ምክንያቱ እቲ ናቶም ተመክሮ ኣብ ባይታ ተጨፍጪፎም ዝዓበዮም ሕጂ ዝመፅእ ወለዶ ግን ከምኦም ክኸውን ስለዘይክእል ዋላ እውን ኣገልግሎት ኣብ ኤርትራ ዘሎ ከምኦም ክኸውን ኣይክእልኒ ምክንያቱ ናቱ ተመክሮን
نايزيوم ناي سورا مرحت تمكرون نبيني سلامتا كم بلا الله إساس بريزنت سياسن كلهم تم عبيت مرحتنا إيرترا من سيات كلو ساحل كيدو مرحينا برا من ويكا عبيت تمرت زمروم قالينا برا بعلوم بجيجا هسا سلبا نام ببو نا تمكرنا ودقو نا تنسو يوم تمهيرو مالت كابم زعبيت تمرت زنبروم سبات نيروم يمكن جنرالي حجز له مرحنات أبير تراجن من قصص تقاطع مرحنات سلزقونه اتي أبسوا أبغى قلقلو زلو كم تناي ساحل تمكرية بلو يعني مالتيو أبي وقت زبالة تمكرو تابجي كان نودا كانت نساختهم تعيز بعد جن كم عينة مدرسة لزيلة هرجي نتنا قرتي بصحفات من باب ركز زغون استراتيجي كم حتى بمقبار بكل من قدي كم تزغل لذي إيرترا نزمت ولدو من البات كم زنا يسورا ولدو كي تركب تخليها جن نتي سقود لك كان قرد ما نفس وقف معرفنا يسورا عم بيبكا مسنا علامة كايدا مس كله عم بيبكا نتي مرحنتنا يتهاجر بقطع كما خرو زغلو حسب كبو زغلو دمسو كونو زغلو كنقبر كنكلالنا امبر بوحدات مرحتي حدا بريزنت غيرنا نمصاي في لايز حجز له ولدو مالت اب جنبار تفتينو زعبيه يقول ابايتا جن كمي مخانيرا نينا لنا امرحنا درجه مالتي ناتي ريتايزي كم يرتراز يقا ريتوناتي كمي كم تمنا يسورا ولدو تفتينو حليفهم ني حلفون بعجينا هنريوم نتهاجر مشترك واين هنريوم نغل سلازي زي قاعز اللي يخوين يسمعنا كم كندا نعمتات مشوت نيركا زحدقا خوت كاس لزغل. Now, Canada has been hit hard by President Trump's tariffs, steel, aluminum, lumber, trucks, all being slapped with levies from Washington and no deal in sight. Welcome to the Big Money Show, everyone. I'm Jackie DeAngelis, along with my co-hosts, Marcus Lemonis, Dagan McDowell. It's after deals of the global and of all the developed nations face the country. So, كاب كندا نب أمريكا نملس كندا بده هو يقوالو أمريكا خدون ترام نبعلو انتهي قاتمالو بچاينا أمريكا كل جزء چاينا يترغبا أب چاينا تريخات رغبة تكون تهدما. Administration could announce a multi-billion-dollar financial relief package this week for farmers being hurt by the president's trade war with China. In tonight's In Depth, Lana Zak talks to soybean farmers, fearing they may be forced out of business. U.S. soybean farmers are starting their harvest, but they face steep losses that could fuel farm bankruptcy. كم زنريم زلنا حرصوت دونالد ترامب نحن دونالد ترامب كتحننا يلوم زفكروا له تقليموهم شجر وديقوم كم زلوا كابافهم سمعوه. You know, we do our very best to grow a good crop to feed the world, and then we can't hardly give it away. Many growers say they feel betrayed after the Trump administration gave Argentina a financial lifeline, a $20 billion loan. Argentina then immediately dropped their soy tariffs to China, undercutting U.S. farmers. We don't do something. We're not going to have family farms. سلازي كم تري ودا لهم زيوم نريم زلنا حرستوت ندون ترامب نبي حكي أبحر جاو ديقنا بواقاناتنا دما تشاينا تقن جزايتنا زنبرت كأرجنتينا قد جزو أرجنتينا دما 10 بليون هيبو كافش جرام أدحينهم نعنا دما بهوتنا صوتا خوين الله سلازي قال لنا جرك جبرنا له زبل تري زخونة أوعيد ندون ترامب إنا نرزلنا تشاينا دما نبي حكي بالحبز اللو من قدي حنتت إيد كي تقصت ندون ترامب كتنبركو خنر لنا نبي حكي مهان دحري أب هاجركا إنفست جبركينكا علمكا هاجركا كل نجار تكنولوجي أمريكا كويناتن ورا كويناتن تراك نزار بلغ لنا كاب تشاينا زوز زول سألتات نزي مثل أمين زين إنتاج لكم كنت قلت وتدخلوا أتسألك كم زعينا تكنولوجي ناب تشاينا نري يسري وزل لهم ناي من قد بابور يا بعلمنا زعبي من قد بابور زنو حبينتو زنو حكمزي زعبي كمزي زعبي ناي درون شو أتسأل نريو أب أمريكا إنتاج كيلو ميوس ولو حنت هاجر كوينات تديجيرا كم زيادة فترة جنزبا أب هاجر إنفست تجيراتو تكنولوجي معبالة راياتري بقمت قالوا كويناتنا أفغانستان كويناتنا فنزويلا كويناتنا إيران كويناتنا بيوكرين كويناتنا بغزة ناف كل كوينات راين حرقين حسابك تكنولوجي كسر راح يتغنيها زحات أمريكا فتوت دونالد ترامب تايمز بلو وين was the last time كم زعينت project من قصي أب أمريكا سر حدرانا يبلو أب project ناي معبالة أب أمريكا كابزين عمتاتي حليفية مزول لذي تشاينا كنت بقى ملو بملو أب تكنولوجيا تكويرا بتخدلو زلا باي ذا واي عايز أجرمتنا هانت فيديو كوكمي because تي علمنا نبي بتسكم زلون مجلس تكون الناس اللي تغل look at this إذا أنت عين بمنتهي تصير هاي السئلة سيسكا جمتو أمين قال يقوم كتفلتوا تغنيهم just رأيو لا يبزي إذا تري وزل لهم ملو بملو بدرون هاي درون شويهم تريد لهم كل السئلة تري وزل لهم بسماي درونات أو تطويلان دخونا نتن درونات كم ملكت تكيم كاز جبر زليو لوك تشاينا بكندي درجة بس حكم زلا كم زنا درون شوسي تزبلت شوية بتشاينا هجي إذا كان داي دريكا ندرونات كند من تاي أبستفل عليه العمان خطك أمولهم بك أم كم زلوا it's just amazing man
I don't know man ንቻይና ክትርኢ ከለኻሲ ብሓቂኻ ኢንስፓየር ትኸውን I wish እቲ መንግስቲ ኤርትራ ምስ ቻይና ዘለዎ ቅርበት ሪኢኻ ነዚ ናይ ቻይና ሞዴልስ ብኩሉ መንገዲ ክኽተሎሞ ቻይና ዝኣመሰለት ብኩሉ ብወታደራዊ ብቴክኖሎጂካዊ ብቁጠባዊ ብኩሉ ግለሰባታ ምቾት ዝነብሩሉ ንዑ ተኻልእ ናይ ፖለቲካ ሓሸውየ ዘይብላ ሃገር ክትኮነልና ትምኒትናዩ ኣነ ኸ ኩሉ ግዜ ትምኒተይስ እዩ ሕጂ ሓንቲ ነገር ከርየኩም እየ ድሕርያ ናብ ዞባና ክምለስ እየ Talks are gathering momentum to bring an end to the war in Gaza. Day 3 of the indirect negotiations in Egypt coincide with the 2-year anniversary of the start of Israel's war with Hamas. U.S. President Donald Trump says that America will do everything possible to make sure that everyone adheres to the deal if Hamas and Israel do agree on a ceasefire. Adding that he saw a real chance of a breakthrough, his special envoy Steve Witkoff كم نريد لنا دونالد ترامب نقداينا يقضى زخون يخون معلبنا مقبارو كل زكاة على كجبري اللي خمزلو يزنقر زلو تحطه نتونس زعرزلو اتنا إسرائيل برايم مينستر قبله يخل ديو معناته نزع جز بقى تبقسو تطو قبل زغل حدا حيلة رايو السودما نا إسرائيل حيلة رايو نا نتنياهو حيلة رايو معناته نتنياهو انت عين السمخانو انت عارف ليك كل عينة حسابات بنتنياهو كعنو خمزغلو إذا سألت ترى رأيه لين حتى جزية من البعض تا فيديو كم زعينة تقوي بزح حيفتوني يوم يوتيوب تيجن يوم ميديام يوم مثل زلوي تسألت ري والله مدهر مجرجة 800 تويت هنس أتاتنا غزة نتنياهو بوت هذا راوي عنوات غيره حمشي شو كم زعينة عنوات تابع على مريو it's just shocking look at this زي صحت دوت سألتاتنا غزة it's a very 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 sad كم نريد زلنا جن نتنياهو إسرائيلويان كقلت خلوه سمعوا Netanyahu. Do you trust Benjamin Netanyahu? زي أنا كلام ناي موساد حلافيت زنبرتيا انتهيت بلا لا نتنياهو تأمني يدو يبقى Never. Can there be peace? بفتش ما يعملون يتولا لازغا تحطو يغطل كم عين السمخان أبزي أسمعوا Can there be peace while Benjamin Netanyahu is the leader here? No. Can the world trust Benjamin Netanyahu? I don't think that anyone can trust him. Basically. زتري وزلهم دما نا إسرائيل برايم مينستر إهود باراك برايم مينستر زنبري كلام ني نتنياهو كنا عملوا نخلده no ما نمسك عمنا يكلني معناته حسوتون حقا He lies to everyone and no one trusts him. If you were a Palestinian living in the West Bank or Gaza, what would your view be of Israel? I would fight against Israel in order to achieve my liberty. How would you fight? How dirty? I would do everything in order to achieve my liberty, and that's it. I want. سنتايز بلزلو زخا خمتري ودلهم حكبتم عبيتي دايركتورات ناي إسرائيل زنبريو نفسخا أب غزا أنت توردا أنتي مجبر كايلو تي إز بغزا زلو فلسطين ما هو زلوسي أب أنت تورس أنتي مجبر كايلو يا بخل زك على المتقالس كيلو كل زك على إنه مجبر كوزين كبلا كايدلني أنتي مالتيو حماس ويونت فلسطين زجبروا زلو قباميو كلام الرجع يقدر كلام من يوتهم جحر نفسات تغير كلام كعلى سخايم جدا تدي تقاليسهم موتيو تتقاليسهم كموتيو تتقاليس كاجن كتعوتون سلاتغل سلازي تكون النت إسرائيلويان من فلتوين نتنياهو كنا من تحت حدقنا مخام إسرائيلويان من فلتوين مودة هذا ما بزاجر نحن بدينا. Simple story. They are never going to stop printing money, so therefore Bitcoin will never stop going up. And if you simply think of Bitcoin as savings technology, all you have to do is go out, work hard at your job, make money, spend less than you make, and then put the extra savings into Bitcoin, and then allow Bitcoin to benefit from what we know is going to happen, which قال سبع له بزعبة بيتكوين كزارب كله نستوصل نجزيه مسحبيه تطو زبل بسول له no بيتكوين كسب معاسي كعبيب لكم الله كسب نسوم جنزة برينت مقبار زو قارصوا ما هستو قبلهم أمريكا جنزة برينت مقبار أوروبا ما هستو قبلهم never ملو هي وطن برينت ناقبر يمسنيهم أمارات سلزي بلو سبقن ناف ستوك ماركت ناف كالي انفست ناقبر تلبامي خير نيرتا عشان ما سقيلو ناموتي خير له سلزي بيتكوين يكون كريبتو ستوك ماركت كسب معاسي كعبي كسب نساتهم نزز خدوه زلو زحلفه 5 عام تخطلوا من قد كسب زخصلوا اتي ابيتنا بيتكوين يكون ناي ستوك ماركت يكون ناي كالي قصالي كون سلازي نساتهم برينت خغبرو خلو نسخ حنت زي مقباركا تزعبيه جيجان ودقتني يبلنالو تتقوموا لتمخريج كل جزء لنفسنا خطقمنا زغلي حنت ابزا هيوتي غور على زغلنا حوارو تذكري دما بزحات
ኤርትራውያን ነዝናተይ ምክር ወሲዶም ድሕረይ ኢንቨስት ዝገበሩ ወይ ብመንገዶም ኢንቨስት ገይሮም ኣብ ሂወቶም ዓብዪ ቁጠባዊ ለውጢ ዝገብሩ ስለ ዘለዉ እዮም ድሕሪ 10 ዓመት ድማ እዞም ሰባት እዚኣቶም ኣብ ዝበለፀ ቦታ ክበፅሑ ምዃኖም ስለ ዝርዳእኒ ሕጂ ክምለስ ኣብቲ ናይ ወትሩ ምክንያቱ ከይበልኳ ክሓልፍ ስለ ዘይደለ እቺ ጋሸና መስሎኝ እዛች ጋር ጥንቃቄ ያስፈልጋል። በዛ ጋር ሽብር ያደርሳል። እኔ እኮ የሚያናድደኝ ቀድሜ እንዲህ ያደርጋሉ ብዬ ተናግሬ ያንኑ ማረጋቸው እንደዛው እየተናገሩ እየለፈለፍ ስጋት እየተናገሩ በዛ በኩል መጣው መከላከያን አስተካቹ ተነቀሽ አለቃ ምናምን ይለኛል። ሽሉቃ ነገር እንደዚህ ብሎ የሚያወራ ሰው ለምን ይመታል? ሻለቃ ቢሆንስ እንደዚህ ይደረጋል? ብሓፈሻ ከም ንሪኦ ዘለና ውይ ዘብሎ ዘሎ ምክንያት ነዚ ሰብ እዚ እቲ ዘይፅበዮ ዝነበረ ውድቀት የጋጥም ስለ ዘሎ እዩ። እስኻ ከም ንሪኦ ዘለና እቲ ኩነታት ኣብ ዝሕምሞም ቦታ ይሕዝዎም ስለ ዘለዉ ፋኖ ድማ ቀፃሊ ልክዕ ኣብታ ዝሕምሞም ቦታ ይሃርሞም ስለ ዘሎ እዚ ስትራቴጂ እዚ ድማ ካበይ ዝብገስ እዮም ዝብሉ ዘለዉ። ስለዚ ኣብይ ኣሕመድን ወታደራውያን መራሕትናቱን ፈፂንካ ክቋፀርዎ ዘይከኣሉ ኩነታት እዩ ዘጋጥሞም ዘሎ። ንሳቶም ናብ ኤርትራ ዘተኮረ ፕሮፓጋንዳ ክገብሩ ይፍትኑ። እቲ ፋኖ ድማ ቀፃሊ ስትራቴጂካዊ ምንቅስቃሳት እናገበረ ኣብዚ ገሸና ዝበሃል ቦታ እውን ተቆፃፂሩ ከም ዘሎ ስለዚ እቲ ክልል ኣምሓራ ዝግበር ዘሎ ኩናት ስልታዊ ኩናት ከም ዝኾነ ካብ ግዜ ናብ ግዜ እናተረድኦም ይኸይድ ኣሎ። ብሓፈሻ ክርዳና ዘሎ the Fano forces took control of the strategic town after besieging the town for several hours. It is located along the Waldia Debre Tabor road. It is also a crossroad to Waldia and Lalibela areas. ስለዚ ኣዝያ ኣገዳሲ ስትራቴጂካዊ ቦታ ይሕዝ ዘሎ ኣብዚ እውን ይብሉ ኣለዉ። notably one of the fiercest ዝኸፈ ኩናት ኣብቲ ናይ 2022 war between Tigray people, TPLF and the federal government was in Geshana, which is attributed to its strategic significance. ስለዚ እዛ ቦታ ንሪኣ ዘለና ስትራቴጂካዊት ኣዝያ ኣገዳሲት እያ ኣብ ኩናት ህወሓት TDF ወይ እውን ትግራይ ኣዲስ ኣበባ ኣብ ዝገብርሉ ዝነበሩ መጥቃዕቲ እቲ ዝበርትዕ ኩናት ዝተኻየደላ ቦታ እውን ስለ ዝነበረት that's why እዩ ዝትሪእዎ ዝነበርኩም ክሳብ ሳምቡ ዝትኮስ ክሓርቕ ፀኒሑ ትማሊ እናስሓቐ እናተላገፀ ኤርትራ ክኣቱ ዝኽእል ዝመስሎ ዝነበረ እዩ። ሉከዴስ እንደዛው እየተናገሩ እየለፈለፍ ስጋት እየተናገሩ በዛ በኩል መጣው መከላከያን አስተካቹ ተነቀሽ አለቃ ምናምን ይለኛል። መንግስቱ ኃይለማርያም ኮይኑ ዝቁጥዕ ዝነበረ የዘክረኩም ኣሎ። መንግስቱ ኃይለማርያም ክወድቕ ከለውን ከመይ ተጋጥመ ነይራ። ፋኖ ድማ ከምዚኣ ትሪእዎ ዘለኹም ሴሌብሬሽን እዩ ዘለዎም። ስለዚ ፋኖ is doing all the right things ንኣብን ሰራዊቱን ኣብዚ ሕመመ ቦታ እናረኸበ ፅቡቕ ዝኾነ መጥቃዕትን ማህረምትን ይህበሎ። እቲ ኩነታት ድማ ይቕፅል ኣሎ። ኣብይ ኣሕመድ ክሳብ ሎሚ ወላ ሓንቲ ትርአ ዓወታ የርአየናን ከም ዝሪእዎ የብርሃን ጁራ ምርኮኛ ነን። የብርሃን ምርኮኛ ነን። አባታችን ተማርኳል፣ እኛም ተረግመናል። ከፍ በል እኛም ተረግመናል። አባታችን ከምዛ ትሪእዎ ዘለኹም ሰራዊት ከም መራሕዮም እዮም ዝኾኑ ከም ዝተባህለ ኣቦታትኩም ወይ እውን መራሕትኩም ብሩኻት እዮም ነይሮም። ንስኻትኩም ድማ ፍትን ኣብ ዝበለታ ክትማርኹም በር ውፅኢት ከተምፁ ኣይተረኣኹምን እዮም ዝብልዎም ዘለዉ። very sad ሳድ ኣይኮነን ዘገርም ግን የብሉን እቲ ኩነታት ኣብይ ኣሕመድ ኩሉ ፍሽለት እናጋጠሙ ኣብ ዝኸደሉ ዘሎ መጀመርያ እዚኣ መስምዑ ላይ ኣብዚ እዋን እዚ ንሰምዖ ዘለና እውን በዚያ ጀምሩ። አብይ አህመድ መስቀልቀል ውስጥ ከተተን ያሉትን ጉዳይ ተናግሯል። ንግግር ሀገርን ያፈርሳል ሲሉም አክሏል። ጠመንጃ ሳይሆን ብዕር ያነሱ ጋዜጠኞችን ለእስር ስደትና እንግልት የዳረገው የብልጽግናው አገዛዝ በርካታ ሚዲያዎችን ተቆጣጥሮና ፈጥሮ ያደረገው እንቅስቃሴን በሚዲያ ሰራዊትን ቢደግፍም በሀገሪቱ ያለው ነባራዊ ሁኔታ በፕሮፓጋንዳ የሚሸፈን አልሆነምና ስኬት ቀራቀው ሰነባበትም። እንዲያም ሆኖ አሁንም አዳዲስ ሚዲያዎችን እየጨመረ እንደሆነ ይገልጻል። ጠቅላይ ሚኒስትሩ ዛሬ በአንድ አብይ አህመድ ታቀንዲ ክገብራ ዝደሊ ዘሎ ሚዲያ ዶሚኔት ንምግባር እቲ ኩሉ ዘሎ ፕሮፓጋንዳ ዝገብሮ ዘሎ ካድረታትን ገለን ውፅኢት ስለደየምፅሉ እንታይ ፈጢሩ ለይ ዝበሃል ዘሎ አባላት የኢዚያ ማኔጅመንት አባላት
እዚህ በዚህ ታሪካዊ ቀን የተገኛችሁ እንግዶች በሙሉ እንኳን ደስ ያላችሁ፣ እንኳን ለዚህ ቀን አበቃችሁ። ከምዚ ንሪኦ ዘለና ነቲ ጎስጓስ ናቱ ፕሮፓጋንዳ ናቱ ንክሕግዞ ከምዚ ፖሊስ ኦፍ ኣፍሪካ ብዝብል ሓድሽ ናይ እንግሊሽ ናይ ፕሮፓጋንዳ ሚድያ ከፊቱ ከም ዘሎ ድሮ ፕሮፓጋንዳ ናቶም ጀሚሮም ኣለዉ ስርሖም እቲ ኩነታት እቲ ፕሮፓጋንዳ ክንምንታይ ከሰጉሞም እዩ ብሕጂ ኢና ክንሪኦ ግን ከምዚ Director General of the National Intelligence and Security Staff as a leading advocate for continental solidarity and cooperation. He further underscored the transformative potential of Pulse of Africa in amplifying Ethiopia's role within the African media landscape. At the headquarters of Africa, and in light of the role we aspire to play across the continent, expanding the reach of our media to reflect this vision is great. Getachew Reda, Prime Minister's advisor. ከምዚ ንሪኦ ዘለና እዚ ንምንታይ ይጥቀምለው ነቲ ፕሮፓጋንዳ ናቶም ካልኦት ዓዱ ገንዘብ ከፊሎም ሚድያታት ጥራይ ከውፅሎም ዘይኮኑ ናቶም ዓብይ ወይ እውን ሚድያ ንደገ ብእንግሊሽ ንክገብሩ እዩ ካብኣቶም ስለ ዝረኣኹ ጥራይ ኮንኩን ኣነ ብተደጋጋሚ ኣብ ቻነለይ ዝዛረባ ኤርትራ ከምዚ ዓይነት ቬኒዩ ናይ ሚድያ ኣብ ውሽጢ ዓዲ ምስ ናይ ደገ ኮላቦሬተርስ ብደገ ዝኩሉ ምሁርናትና ብደገ እናኣተወ ዋላ ብላይፍ ምሳቶም ዝዘራረበሉ ዋላ ብሶሻል ሚድያ ይኹን ዋላ ከም ዩቱብ ቻነል ገይሩ ካብ ውሽጢ ዓዲ ዝመሓደር ሚድያ እንተዝጅመር ብእንግሊሽ ክንደይ ከምሳይ ኣለኹም ትሰማምዑ ኣነ እንታይ ዝብል ዘለኹ ኤርትራ ድምፂ ናታ ንዓለም ክስማዕ ክኽእል ኣሎ ኩነታት ናታ ንዓለም ክስማዕ ክኽእል ኣሎ ታሪክ ናታ ብኤርትራውያን ክነገር ክኽእል ኣሎ እልፊ ፀረ ኤርትራ ዝኾኑ ፀፀኒሖም ኣብ ሚድያታት መፅኦም ካብ ዝዛረቡና ንሳቶም ኤርትራውያን ዝመርሕዎ ሚድያ ካብ ውሽጢ ዓዲ ድማ ምንታን ምስቲ ኣጀንዳ ናይቲ ዓዲ ዝተዋሰበ ንክኸውን ኣብ ውሽጢ ዓዲ ብዘለዉ ሃገር ዝመሓደር ዋላ ላይፍ ኣይኹን ሬከርድ ኮይኑ ዋላ ኤዲትድ ኮይኑ ዝወፅእ ግን ብእንግሊሽ ጥራይ ዝተመለየ ካብ ውሽጢ ዓዲ ስቱድዮ ዘለዎ እንተዝፍጠር ነይሩ ነቲ ናይ ሚድያ ፅምኣት ወይ ናይ ሚድያ ሕፅረታት ዘሎ ብጣዕሚ ፅቡቅ ምኾነ ነይሩ ዋላ እቲ ናይ ፕሬዚደንት ኢሳያስ ይኹን ናይቶም መራሕቲ ናይ ኤርትራ ብእንግሊሽ ተዛረብዎ ድማ ብብሮድካስት ተጌርካዮ ኩሉ ዝናትና ሚድያ ዘሎ ካብ ውሽጢ ዓዲ ዝመፅእ ዘሎ ሚድያ እናወሰደ ፅቡቅ ነይሩ ዋላ ንኣብነት እዚ ኣቶ የማነ ገብረ መስቀል ዝፅሕፎ ዘሎ ሓተታ ተዘሪቡ ብመንገዲ ቪድዮ ኮይኑ እንተዝወፅእ ነይሩ ንሱ ንባዕሉ ነቲ ዘሎና ናይ ሚድያ ሓይሊ መሊሱ መበርታዓና ነይሩ ምናልባት ሓደ ግዜ ሓሳብ ካበይ ትወስዳ የገድስን እዩ ካብ ዝተፈላለየ ሃገር ቀጠር ንእሽተይ ሃገር እዩ ገንዘብ ኣለዎ ግን ንቀጠር ልዕሊ ዓቕሙ ከም ዝዋናጨፍ ዝገበሮ ድምፂ ከም ዝልዎ ዝገበሮ ኣልጀዚራ እዩ እስከ ክጅምር ከሎ ኣልጀዚራ ገንዘብ ስለ ዝነበሮም ገይሮም መክትብሉ ትኽእሉ እዮም ግን ንሕና ናትና ወላ ብንእሽቲ በለ ማዕረቲ ኤርቲቪ ትገብሮ ዘላ ማዕርዩ ድማ ናይ እንግሊሽ ቻነል ወላ ኣነ ከም ሓሳብ ይበ ነይረ ኤርትራን ፕሮፋይል ናይ እንግሊሽ ፕሮግራም ጥራይሲ ንበይኑ ቻነል ኮይኑ ንበይኑ ጥራይ እንተዝኸይድ ነይሩ ብፅቡቅ ዝኾነ ታብኔል ስናተገበረ ንባዕሉ ገለ ነገር ክገብር ምኻለ ካብ ውሽጢ ዓዲ ዝወፅእ ዜናን ብፍላይ ንኮመንተር ፖለቲካዊ ትንተና ፖለቲካዊ ዲስካሽንስ ኢንተርቪውስ ምስ መራሕቲ ናይ ኤርትራ ምስ ወታደራውያን መራሕቲ ናይ ኤርትራ ከምኡ ዋላ ብትግርኛ ዝተገብረ ናብ እንግሊሽ እናተተርጎመ ከምኡ እንተዝግበር ኤርትራ ድምፂ ናታ ንደገ ንምውፃእ ዓብይ ስራሕ እንተገበረ ብናተይ መረዳታ እዚ ሓደ ካብቲ ድሌትና እዩ ወላ ነዚታት ሕጂ ከኤርትራ ለማስመለስ ቀይ ባህሩን ከኤርትራ ለማስመለስ መዋጋት አይጠበቅብንም መሽናት ነው እንጂ መሽናት ብንሸናባቸው ራሱ ጠራርገናቸው እዛ ባህር ውስጥ አንከታቸው ከም ስትሪሞም ዘለዎም ኣብዚ ሪጫ ዝበሃል ዝነበረ ሰፊሕ ዝኾነ ፕሮፓጋንዳ ኣንፃር ንቀይ ባሕርን ናብ ኤርትራን እዩ ዘሎ ደርፍታት ወፅኡ ኣሎ ከምኡ መዓት ቪድዮታት ኣለኒ ሕጂ ግዜ ስለዘይብለይ ሸር ክገብረልኩም ኣይክእልኒ ስለዚ እዚ ነገራት እዚ ኣስተውዒልና ክንሪኦ ኣለና ኣብይ ኣሕመድ ፕሮፓጋንዳ ንግዚኡ ተንቀሳቅሶ ዝኽእል ዝበሎ እዩ ዝጥቀም ዘሎ ንሕና ግን ነገራት ኣስተውዒልና ክንሪኦም ክንክእል ኣለና ኣነ ከም ናተይ ሓሳብ ዝህብ ናሽቲ ወለዶ ስለ ትሰምዑኒ ዘለኹም ሓደ ግዜ እቲ ፀላኢና ዝገብሮ ካባናን ላዕላ ዓቕሚ ስለ ዘለዎ ምሁራት ስለ ዘለዎ ሎጂስቲክስ ስለ ዘለዎ ይኮነን ሓደ ግዜ ንሕና ክንገብሮ ዝግባአና ቅድሚኡ ኣፀቢቕና ክንገብሮ ዝግባአና ንገብር ስለ ዘየለና ኤርትራ ኣዝያ ብዙሓት ምሁራት እዩ ዘለዋ ስለዚ ምሁራት ናትና ተጠቂምና እዚ ኩሉ ኣርቲክል ዝፅሓፍ ዘሎ ነቶም ኣርቲክል ዝፅሕፉ ዘለዉ ኣብ ቴሌቭዥን መፅኦም ሓናፅብ ዝኾነ ናይ ተራ ናይ ኤርትራ ታሪክ ናይ ኤርትራ ብእንግሊሽ ክዛረብሉ ዓለም ነቲ ታሪክና ንክሰምዖ ብሚድያ ደረጃ ብፖድካስት ደረጃ ክወርድ ክኽእል ኣሎ ብእንግሊሽ እዚ ድማ ኣብ ውሽጢ ሃገር ኮይኑ ምስ ዝወፅእ ክብደት ክህልዎ ዝኽእል እምበር ደገ እኳ ይግበር እዩ ግን ከምቲ ዝድለ ዲስትሪቢሽን ስለዘየለ ኣይከይድን እዩ ኣብዚኣ ናተይ ርእይቶ ኣላትኒ ምናልባት ጋባይ ዝፍለ ናተይ ሓሳባት ዘይትፈትውን ክትህሉ ትኽእሉ ኢኹም የግብፅ ፕሮጀክት ኢትዮጵያን በሁለት መንገድ ማፍረስ
ቁጥር 1 በብሔር ቁጥር 2 በሃይማኖት። ይሄ ደግሞ የግብጽ ፕሮጀክት ምንድነው? መሰረት ሐሳቡን ተገንዘቡት። ከዚህ በኋላ እነዚህ ሰዎች መንግስት አይሆኑም ነው ያልናችሁ። እኔን ከጠየቃችሁኝ ፓርቲኩላር በምንም ተአምር ባህር ዳር አይገቡም። ተውት፣ 4 ኪሎ አዲስ አበባ ምናምን ባህር ዳር ደጃፍ አይረግጡም። ያ ማለት ግን ሽብርተኛ አይሆኑም ነው እያልኩ እንታይ ዝብል ዘሎ እቲ ንኾነ ዘለና ናይ ግብፂ ፕላን ምዃኑ እቲ ኢትዮጵያ ክትባላዕ ክትነብር ወይ ኣታታይ መዓት ይወደይ ኣታ ፋኖ ክትባል ምሳኻ ነይሩ ርእስኻ ሰርሕ ድንበር ዘይሰርሕ ርእስኹም ፋኖ ክትባልን ኣቢ ኣብ ኩርሲ ንክቕፅል ዝገብሮ ነይሩ ተመጉስዎ ድማ ነይርኩም። ስለዚ ፋኖ ንምንታይ ቃለስ ነይሩ? ስለምንታይ ከይቃለሰኩም ኣሎ? ብቐሊሉ ኣቢ ኣሕመድ ክምልሶ ዝኽእል ሕቶ እዩ ነይሩ። ንኣቢ ኣሕመድ ንኽትከስስ ከቢድ ከም ዝኾነ ፍሉጥ እዩ። ብሓፈሻ ኣብ ኢትዮጵያ ዘሎ ፀገም ናብ ግብፂ ናብ ኤርትራን ምጥማት ገዲፍካ ኣብ ውሽጥኻ ክትጥምት ተኽኢልካ ጥራይኻ ክትፈትሖ ትኽእል። ነዚያ ድማ ክገብርዋ ድሌት የብሎምን ሸውሃት የብሎምን። እቲ ፀገም ድማ ክቕፅል እዩ። ሽብርተኛ መጠናቸው እያደገ ይሄዳል። መሳኪን ወይ በሉ ጥራይ ክራይ ቤቢ ዝበሃል ኣውያትና ኣውያት ያ ኮይና ዘላታ ኩነታት ባይ ዘ ወይ ኣብ ቅድሚት ከማን ዝረሳዕኳ ሓንቲ ነይራ ኣብዚ ጀዋር እስከ እንታይ ኢሉ ፅሒፍሎም ነይሩ ናብ ዩኤን ዝሰደድኩም ደብዳቤሲ እምበርዶ ፅቡቅ ገይሩ እቲ ኩነታትኩም ተንብብዎ ኣለኹም ኢኹም እስከ ድሓን እስከ ኣቢ ኮምፕሌይንድ ፎር ዘ ሰከንድ ታይም ዳት ዘ ሪትሪንግ ናይ ኤርትራ መንግስቲ ሲ ከምኡ ድማ ምስ ትግራይ ኮይኖም ውግእ ይዳለዉ ኣለዉ ናይ ውግእ ልፍንቲ ኣቑሞም ኣለዉ እዩ ዝብል ዘሎ። እስከ ድሓን እዚ ዝኸሰስኩም ሓቂ ንበሎ ህወሓትን ሻዕብያን መንግስቲ ኤርትራን ርክብ ገይሮም ኣለዉ ንበሎም። ዋን ሃስቶስ ተቐንዲ ሕቶ ክሕቶ ዘሎ ኣብን ስርዓቱን ካድረታቱን ንክልተ ዓመት እንታይ ክገብሩ ፀኒሖም ኢሉ ዝሓትት ከየለን ድዩ? እቲ ትገብርዎ ዝነበርኩም ለይትን መዓልትን ተሃዲድ ናይ ኩናት ከ ቁሩብ ኣይስቆረብኩምን ድዩ? ኣብ ክፉት ኣኼባ ኣብ ቴሌቭዥን ይኹን ኣብ ቀለ ንኤርትራ ንኽትወሩ ንትግራይ ንኽትሕምሽሹ ዘይተዛረብኩሞን ዘይበልኩሞን ነይሩ እዩ። ኣስመራ ክትቋፀሩ ስርዓት ክትቅይሩ ከም ትደልዩ። ስለዚ in other words the war dramas have been much louder on this side but we must collectively say no more war. ስለዚ ንኩናትን ንዕግርግርንሲ ቀዳሞት ተሰለፍትን ንስኹም ኢኹም ነይርኩም ሕጂ ተገምጢልኩም ኩናት ይዳለዉ ኣለዉ ኢልካ ደብኪ ምክንያት ክህልወኩም ኣይግባእን እዩ። ምናልባት ነዚያ ዘረባ እዚያ እስከስምዕዋ ኣስተንሰሓይዙ ሰራዊት ኢትዮጵያ ካብ ኣምሓራ ክልል ክወፁ እሞ ድሓር ድማ እቲ ናይ ኣምሓራ ክልል ዘሎ ናይ ፋኖ ምንቅስቃስ ድማ ብኣምሓራ ሓይልታት እቲ ናይ ክልል ሓይሊ ንክቆፃፀሮ ኣብኡ ንክምክትን እዩ ነይሩ እቲ ዕላማ። ግን ንሰው ዝዳለወሉ ሰራዊት ንሰውፅኡ ናብ ካሊእ ወፍሪ ከሳልጠሎም ዝሓሰበሉ እዋን ከምኡ ዓይነት መጥቃዕቲ ብፋኖ ምግዳሙ ሕዚ ድማ ትብሎ ዘለካ እቲ ምዕባለታት ኣብ ኣምሓራ ክልል ዘሎ ምዕባለ ከምኡ ምዃኑ ምናልባት ናይ መንግስቲ ኢትዮጵያ ኣብ ኣምሓራ ክልል ዘሎ ዕጡቃት ሓይልታት ዘለዎ ገምጋም ትሑት ምዃኑ ድዩ ዘርኢ ወይስ ናይ ማለት እቲ ኣቐዲሙ እዩ እቲ ናይ ሓይልታት ምንቅስቃስ ወይ ከዓ እቲ ናይ ፋኖ ምንቅስቃስ ተረዲዩስ ሰራዊት ይኸውፅ ደሊ ነይሩ ዘሎ ካልኩሌሽን እንታይ እዩ ዝብል ጉዳይ እውን ኣሎ። ምስኡ ተታሒዙ ናይ ማን ናይ ቀይሕ ባሕሪ ወፍሪ ወይ ከዓ ኩናት ክጅምሮ ዝተተሓሓዘ ኣጀንዳ ዶ ይነብሮ ይነብር ዝብሉ እውን ኣሎ። ብካሊእ መንፅር ነው እዚ ጉዳይ ዘለካ ምልከታታ እዩ። ናይ ኢትዮጵያ መከላከያ ሰራዊት እኮ መከላከያ ሰራዊት ዝመስል የኢትዮጵያ የሀገር መከላከያ ሰራዊት ኮይኑ ዘገልገለ ንዝሓለፉ 27 ዓመታት ብመሪሕነት ተጋሩ ጥራሕ እዩ። ወታደራዊ ኣዘዝቲ ኢታማጆር ሹም ሓዊሱ ትግራዋይ ተኮይኑ ፕራይም ሚኒስቴር ትግራዋይ ተኮይኑ ደህንነት ሓላፊ ትግራዋይ ተኮይኑ ኣብዚ እዩ ንኢትዮጵያ ጥራሕ ዘይኮነስ ንሩዋንዳ፣ ንብሩንዲ፣ ንሴራሊዮን፣ ንሱዳን፣ ንደቡብ ሱዳን፣ ንሶማልያ ንኩለን ናይ ምዕራብ ኣፍሪካን ኮንጎ ንላይቤርያ ንኩለን ሴኪር ዝገብር መከላከያ የሃገር መከላከያ ሰራዊት ሃኒፁ ነይሩ እዩ። ናይ ሳሙራ ኢታማጆር ሹም እናሃለወ ማለት እዩ። ኣብ መከላከያ ሰራዊትስ ብዛዕባ ናይ ወታደራዊ ኣሰላልፋ ናይ ሬበልስ ዓቕሚ ሰሊሉ ገምጊሙ ፈቲሹ መረጃ ኣኪቡ ትክክለኛ ዝኾነ ናይ ሪኣክሽነሪ ፕላን ከቕምጥ ዝኽእል ወታደራዊ መኮንን ኣለዎ ኢልካ ምእማን ኣይከኣል ሕዚ ለኣባው ታደሰ እቲ ዝሐሸ ካብ ብርሃኑ ጁላስ ዝሐሸ ዝበሃል ኣባው ታደሰን ጌታቸው ጉዲናን እዮም እዚኦም እዮም ኣብይ ብጣዕሚ ዝተማመነሎም። ኢንፋክት መን ደግፌ ኣለምሸት ደግፌ እውን ዝሐሸ ዓቕሚ ከም ዘለዎ ይፍለጥ እዩ ብርሃኑ በቀለ እውን እና እዚኦም ግን ኣብ ትሕቲ ተጋሩ ወታደራዊ መኮንናት ኮይኖም እዮም እዚ ዓቕሚ እዚ እውን ኣጥርዮምዎ ዘለዉ ብትክክል ናይ ኣብይ ኣሕመድ ዓቕሚ ወታደራዊ ዓቕሚ ኢኮኖሚያዊ ዓቕሚ ፖለቲካዊ ዲፕሎማሲያዊ ዓቕሚ ዝትንትን ዝርዳእ
ናይ ብልጽግና በዓል ስልጣን የለይ ሕዚ ኢትዮጵያ ትኸውን ብናተይ እምነት ተጋሩ ተሃልዮም ጥራሕ እዮም ተጋሩ ዘይብላ ኢትዮጵያ እትሓዝ ዘላ ኢትዮጵያ ትኸውን እዚ ተሓቂት ፋክት ማለት እዩ ሶ ናይ ፋኖ ዓቕሚ ኣትሕቲዩ ርይዎ ብልጽግና ብጣዕሚ ኣትሒቱ ብፍላይ ብርሃኑ ጁላ ወደህነው ግጠም እንጂ ቻለው እንጂ ገለሉሉ ዘቐርታት ቅያዕታት ይዛረቡ እዩ ነይሩ ሕዚ ፋኖ ረእኽዮ ይማርኽ ኣሎ መዓልቲ ብጣዕሚ ዘሰክፈካ ሓደ ናይ ኣምሓራ ናይ ኢትዮጵያ እውን ኢሊታት እንደ የኢትዮጵያ መከላከያ ሰራዊት እንዴት መማረክ እንዳለበት ነው እንደ ኮርስ የሚወስደው ክሳብ ትብል ብጣዕሚ ኢኻ ዝስከፍ ሙሉ ሰራዊት ትግራይ ዝገበሮ ኣብ ሸውዓተ ሕጉም ኣብ ወፍራ ኣዴታት ብሙሉ ፋኖ ህዚ ገይርዎ ኣሎ ሎሚ ቀነ ማለት እዩ ስለዚ እዚ ፌል ገይሩ ኣሎ ማለት ኣደንጊጥዎ እዩ ንኣብዪ ኣሕመድ ብጣዕሚ ኣደንጊጥዎ ሾክድ ኮይኑ ኣብዪ ኣሕመድ ስለዚ ብትክክል ኣይርዳን ክርዳእ እውን ይኽእል ኣይፈልጦን ከምዛ ትሪእዋ ዘለኹም እዮም እቲ ኩነታት ነቲ ኩነታት ብቐረባ ዝከታተልዎ ዘለዉ ካብ ዝብልዎ ከምፃልኩም ስለ ዘለኹ ወገን ተጋሩ እቶም ጀነራላት ዝብልዎ ዘለዉ ካስምዑ ተልዩ ጦርነት ደሊኹም መሰልኩም ተሓቲትኩም ጦርነት ደሊኹም ላዕላዊነት ናይ ከበር ተይልኩም ጦርነት ደሊኹም ጀኖሳይድ ዝፈፀመይ ተሓተት ተይልኩም ጦርነት ደሊኹም ህዝቢ ትግራይ ሕውየት ይፈፀም ተይልኩም ጦርነት ደሊኹም ህዝቢ ትግራይ መሰሉ ይከበር እንተይልኩም ጦርነት ደሊኹም እዚ ዝብሉ ፖለቲከኛታት እዮም መፅኦምና ኣለና ከምዚ ዝመሰለ ፖለቲካ ኣበይ ዘብፅሕ ከምዚ ዝመሰለ ፖለቲከኛ ናበይ ዝወስድ ከምዚ ንሪኣ ዘለና ኢና ተጋሩ ኣብዚ እዋን እዚ ናይ ብሓቂ ኣብ ኣገዳሲ መድረኽ ከም ዘለዎ ምግንዛብ የድሊ እዚ ንሪኦ ዘለና ወተሃደራዊ ምድላዋት ናይ ትግራይ ድማ ርግፀኛ ንዓቢ ገለ ካብቲ ስምባደ ናቱ መመሊሱ ነቲ ስምባደ ናቱ ዘጉልሕ ምዃኑ ዘጋድድ ክኸውን ከም ዝኽእል እዚ ኸ እንታይ ዘርእየካ ተጋሩ ኣብዚኣ እዋን እዚኣ ኣብዚኣ መድረኽ እዚኣ ኮይንና ክንሪኦ ከለና እወ ናይ ፖለቲካዊ ሽግር ነይርዎም እዩ ኣብ ውሽጦም ካልእ እቲ ኣብ ዝገብሮ ዝነበረ ዕፅዋን ክባን ኣለዎም እዩ ግን ሓውሲ ትንፋስ ረኺቦም ኣለዉ ምክንያቱ ብልፅግና ምስ ፋኖ ኣብ ዝገጥመሉ ዘሎ ኩነታት ንሳቶም ናይ ብልፅግና ቀዳማይ ፈተና እቲ ዝዓበየ ፈተና ዝነበረ ንዓታቶም ኣብ ናሕትሕዶም ድቁስቁስ ክብሉ ከነብሩ ከም ዝኽእሉ ክገብሮም ኢሉ ዝሓሰበ ካብኡ ሰጊሮም ሓውሲ ምትእምማን ፈጢሮም ኣብ ዝጓዓዝብሉ ዘለዉ ደረጃ ስለ ዘለዉ እቲ ኩነታት እቲ ኣብዚ ሕጂ ዝገበርዎ ኣብዚ ቀረባ ዝገበርዎ ኮንፈረንስ ድማ መርኣያ ናቱ ኮይኑ ክወፅእ ክእል እዩ ምናልባት ተጋሩ ኣብዚ እዋን እዚ ሓደ ኣገዳሲ ስጉምቲ ክገብርሎም እዚ ሕቶታት እዚ ድማ ኣብዚ እዋን እዚ ክምልስዎ ዘለዎ እዮም ወተሃደራዊ ምድላዋት ናቶም ኣገዳሲ ምዃኑ ፍሉጥ እዩ ንምረፅ ተጋሩ ክንመርፅ ኣለና ድሕሪ እዚ ወይ ፖለቲካል ኢንቲቲና ጠፊኡ ኣብ ኢትዮጵያ ኢኮኖሚክ ኢንቲቲ እውን እንታይ ተኻኢላ ሳውን ማለት እዩ ነጊድና ለሚና ስቁልና ንንበር ፖለቲካል ኢንቲቲና ይጥፋእ ምባል ሓደ ነገር እዩ ኣሰምሌትድ ንኩን በቃ ደኺምና ድሕሪ እዚ ከም ተጋሩ ንሕቐቕ ሓደ ምርጫ ይመስለኒ ተዘይኮይኑ እንተውርህልያ ዘይርእስ እንታይ እዩ ዝበሃል ጠቕሊሉ ኢትዮጵያ ድሕሪ ሕዚ ንትግራይ ዝኸውን ፖለቲካዊ ኢንቲቲ ኣይትፈቅድን ተፈቶ ተፀለ this is closed once and for all okay ቶም ዝዛረቡ ዘሎ ኣሕዋትና ኣብ ኢትዮጵያ ከምዚ ዓይነት ፖለቲካዊ ስብእና ክህልወና ይኽእል እዩ ካብ ዝወፃ ኢሎም እንድሕር መፅኦም ክንሰምዕ ፅቡቕ ተዘይኮይነ ይከኣልን ፈፂምካ ይትኽእልን ኣብቲ ዝሓለፈ 27 ረባ እንዳሰማዕኻ ህዝቢ ትግራይ ዲፋይን ክትገብር ኣይትኽእልን ዊዝደም ዘለዎ ህዝቢ ዊዝደም ዘለዎ እዩ ናይ ኣዴኻ ስማዕ ናይ ኣቦኻ ስማዕ ናይ ትገባር ስማዕ ምምሃር ማለት ቱል እዩ መሳርሒ እዩ ምምሃር መሳርሒ ዝኾነካ ንሕብረተሰብ ዲኻ ትጥቀመሉ ንግሊ ጥቕምኻ ዲኻ ትጥቀመሉ ንፖለቲካ ዲኻ ትጥቀመሉ ካሊእ ጉዳይ ምምሃር ኣብቲ ሕብረተሰብ ዘሎ ፍልጠት ኣኪልካ ሳይነሳዊ ብዝኾነ መንገዲ ምትንታን እዩ መን ሕብረተሰብ ይጥቀመሉ እዩ ንንመለስ ብዙሕ ግዜ ብትግራይ ዝለዓሉ እኮ ተማሂሮም ትስተምሃርዎስ ናብ ሕብረተሰብ ለውጢ ተጠቒሞምሉ ተባሂሎም ጀጋኑ ምሁራት ተጋሩ ኣብ ፖለቲካዊ ተሳተፉ መሪሖም ይበሃል በቃ እዚኣ ማለት እዩ ተፈለየ ነገር የብላ ምናልባሽ ካብ ገለገሊኡ
بعفشا يس إليت مهور فلات أدلا يكون تخونا في حبرة سب نتي بتمكروز تمهاري لبونا زلوو نعود ما مسمع ناتو حساب الناتون مرداتنا بقبر أبتكلو سانتات كما تاود ما قداسي زي جنرال مقبيز ولا زلو دما قداسي بزحات تقارو شركة قبرو وريالهو انتس قال يوم فتيوم قال يوم دما بسلي أي مودة تار سناتي صمدو أبي بتحلو من البعض زعا صمدو بزوح نسميه لنا نقل كاب تقارو زواسة حبريتا برهان الفحاتين أي مودة تزاربات زيايا ጉዳይ ዝምልሕ ዘለሉ ብርኪ እንታይ ዝመስል ማለት ፖለቲካዊ ካልኦት ማሕበራዊ ወታደራዊ ቁጠባዊ ጉዳያት ምትእምማን ተፈጢሩ ሓቢርካ ክስርሐሉ ብዝኽእለሉ ብርኪ በፂሑ ዶ ወይስ ደው ኢሉ እዩ ዘሎ ሕዚ ትግራይን ኤርትራን ዘለሎ ብርኪ ብፍላይ ምስቲ ናይ ህዝብን ህዝቢ ርክብ ዝብል ነዊሕ ግዜ ዝኸደ ስራሕቲ ከምኡ እውን ኣብ ልዕሊ ኤርትራ ክመፅእ ዝኽእል ናይ ህልውና ሓደጋ ሓቢርካ ክትከላኸለሉ ትኽእል ስራሕትታት ክስርሐሉ ዝኽእል ብርኪ በፂሑ እዩ ማለት ንኽእል ዶ ሕዚ ትኩነታት ከመይ ኣሎ እስኪ ጽምዶ አጋጣሚ ሰኒ ተማሃሮ ዛላምበሳ ትምህርቶም ጀሚሮም አለው ብስሩ ከተማ ዛላምበሳን ከባቢያን ቀዳማይ በርኪ ቤት ትምህርት ዛላምበሳ ኬጂታት ከይተረፈ ጀሚሮም አለው ዓቢ ነገር ዛላምበሳ ደጊም እንታይ ዓይነት ታሪክ እዩ ዘለዋ ኣብ ውጊ ኢትዮ ኤርትራ ዝብል ምርኣይ ኣድላይ እዩ ኣብዚ ናይ ሕዚ እውን ውፅኢቶም ዶ እዩ ጀነራል ታደሰ ወረደ ፕሬዚደንት ግዛዊ ምሕዳር ትግራይ ዓሊተና ከይዶም እዮም በዓል መስቀል ዓሊተና ኣብ ኢድ መን ከም ዝነበረት ይፍለጥ እዩ ዓሊተና ቤት ትምህርቲ እውን ስርሑ ጀሚሩ ኣሎ ህዝቢ ዓሊተና ሰላማዊ ዝኾነ መነባብርኡ ምንባር ይጅምር ኣሎ እፎ ኢሉ ካብ ናይ ድምፂ ጥይት ወጣ ብዝኾነ ኣገባብ ደቁ የምህር ኣሎ ይሓርስ ኣሎ ሰላማዊ መነባብርኡ ይገብር ኣሎ ጀነራል ታደሰ ወረደ እዩ ከይዶ ኢሉ ላዕሎት በዓል ስልጣናት ከይተረፉ ማለት እዩ ከባቢታት መረብ እገዳ ዘሎ በለሳ ሒዝካ ጦሮና ኣድያቦ ሒዝካ ክሳብ ባድመ ዘሎ ገምሃሎ ዘሎ بمولو ህዝቢ ትግራይ ህዝቢ ኤርትራ ከም ድሌቱ ዕለታዊ መነባብርኡ ይሰርሕ ኣሎ ሓሊፍ ዓዳጋ ይገብር ኣሎ ካብ ትግራይ ናብ ኤርትራ ብሓፈሻ እቲ ፅምዶ ክሳዕ ክንደይ ውፅኢት ኣምፂኢኹም ዘሎ ኢና ንርኢ ዘለና ስለዚ እቲ ፅምዶ ዝበሃል ካብ ሚድያ ከም ደይ መደይ ተባሂሉ ንዓቢ ፕሮፓጋንዳ ናይ ኩናት ገይሩ ክጥቀመሉ ስለ ዝፈተነ ካብ ሚድያ ወላ እንትተሓበ ኣብ ባይታ ግን ዓበይቲ ስጉምትታት ንቅድሚት ይግበር ከም ዘሎ ኢና ንርኢ ዘለና ስለዚ እዚ ነፍሱ ዝኻለ ኣገዳሲ ምዕራፍ ኮይኑ ይስምዓኒ ናብ ኤርትራ ገፅና ምስ ንሰግር ሓንቲ ኣብዚኣ ንግረ መንገደይ ከርእየኩም ዝደሊ እዚ ስእልታት እዚ ካብ ኣስመራ ዝወፀ ኢሎም ዘውፅዎ እዮም ሓደ ሰብ እዩ ፅሒፉ ነይሩ እንታይ ኢሉ ፅሒፉ ነይሩ ነቲ ዩኔስኮ ናይ ዩኔስኮ ክፉት ዝኾነ ደብዳቤ ፅሒፉሉ ነይሩ እሱ ከዓ ኤርትራ እቲ ህንፃታት ናታ እንታይ ኢሉ ፅሒፉ ነይሩ ቶማስ ዘርኣይ ኢፒኤልኤፍ ዝብል እዩ UNESCO, despite years of requests from Eritrea for major reparations in ولا كم تدقاقامي إيرتران يونسكو صقنا نخجبر نتي هنتات ناتا تاريخاوي ورشان عالمنا زخونو حجون دقيمنا هتو زخونة تعويت نقبر لنا مغنياتو نتي نعالمنا ورشا زخونة هنتاتات نعرقي خيسلو زلو ناتبلا شوي خيسلو زلو تي يونسكو متيو كحقزلو زخل من قدن تلو يبلانه أنا قا تعويت بغنديو تعط مقبار ونصبغنديو جن نيرترا كحجزو يخولي أمزبل أمنات قاية باللين أمن البات أبزي مسمع التوريزم حتى هيزا حنت غريكم إذا سألتات كم تري وزلهم تنهي لكم اللي سوق في التنية جن حنتي فيديو كبير تراد واتني را if I can find it نتي مسمع التوريزم يلهم زبلوا زلوا مالتيو سد ما انتايو زين تريهم أبشان شعت ميتين سمانين نستمسرتيو كأن علامة علامة مع التوريزم نترانا قداسنا التوريزم أم محبراوي بهلاهم قطباو معبالين من اللاين أب حبة سب نقحتنا مفتعل تباهيلو زخبر مع الخوينو أب من اللاي كبرتات بهلتات لمدتات نستفلا لي حبة سبات كمون أب معك بهلاو ورشا عبتها ريت سعود علامة مع التوريزم أب استفلا لي هاجرات سمينارات بهلاو مريتات بمو دبز بعد كوينو نفس وكف هاجر مسحب بزحتك خون وازخلو تل الليلو سقاتات بزحتك فوت بمقبار واقاتات برران هوتيلات بملكاي مسحب بزحت تفترلو توريزم او سقاتات مس عالم تلاليلون اقداميو علامه مع التوريزم استفلا يتاون محبراون نتفتات بالمكيات حتى تصاورنت في الليات بهلتاتن لمساتنا مفتارن ان برسو زخدو زلو لمساتن وقعتاتن ام عقبه تقيرو يسرح علامه مع التوريزم لو معمت بدرجه عالم توريزم نزل غلوطي اب تحت زبل تيماي زخبر زلو اب هاجرنا ኤርትራ ድማ ብምትሕብባር ኣብ ትሕቲ ጽላል ሚኒስትሪ ቱሪዝም ዝነጥፍ ሃገራዊ ማሕበር ወሃብቲ ኣገልግሎት ቱሪዝም ኤርትራን
ሃገራዊ ማሕበር ዓይነ ስውራን ኤርትራን ካብ ዕለት 26 መስከረም ክሳብ 29 መስከረም ዝተፈላለዩ ንጥፈታት ብምድላው ክኽበር እዩ። እዚ 24 መስከረም ኣብ ቤት ትምህርቲ ዓይነ ስውራን ኣብርሃ ባሕታ ብዝተፈላለዩ ማሕበራዊ ባህላውን ስፖርታውን ንጥፈታት ዓይነ ስውራን መጋረጂኡ ዝቐንጠጠ መዓልቲ ቱሪዝም ትማሊ ንግሆ ኣብ ዝገበሮ መኽፈቲ ኣብ ሃገርና ንፈለማ ግዚኡ ብዝካየድ ዘሎ ኣብ መንጎ ዓይነ እንታይ ንኽንብል ኢና ከም ትሪእዎ ዘለኹም እቲ ቪድዮ ኣብቲ ሁርዳታ ኣላትኩም ኬድኩም ረእይዋ እንታይ ከርኢ ኢለ ኣነ ዝያዳ ከሪእኩም ዘለኹ ኣብዚ እናዞሩ ነቲ ህንፃታት ናይ ኤርትራ ነቲ ፍሉይ ህንፃታት ናይ ኤርትራ እንዲኦም ከርእዩ ዝፍትኑ ማን ኤርትራ ኣብዘን ዝመፃ ዘለዋ 3-4 ዓመታት ነዘን ህንፃታት ገለ ክትገብሮ እንተዘይክኢላ ኣሚን ሲሪየስሊ ኤርትራ ነዚ ኩነታት እዚ ኣብ ዩኔስኮ ጥራይ ክትፅበ የብላ ቪድዮ እውን ኣምፂኦም መይረ ነይረ እቲ ገዛውቲ ይዓኑ እዩ ዘሎ ብሓቂ ስለዚ ብርግፅ እቲ መንግስቲ ቀዳምነታት ናቱ ካልኦት ክኸውን ይኽእል እዮም ግን ገለ ድማ ኣሎ ይፅንሓለይ ክበሃሎ ዘይክእል ነገራት ይፅንሓለይ ክበሃሎ ዘይክእል እዚ ህንፃታት እዚ ንክትኮ ክንዲ ምንታይ ገንዘብ ከድልየካ እዩ ማለት ተፈሪሱ ሓደሽቲ ህንፃታት ንክሰርሕ እውን እኮ ሕሱር ኣይኮነን ስለዚ ኤርትራ ብዘለዋ ወላ ተለቂሓ ዲ ተመርቂሓ ነዚ ገዛውቲ እዚ ክትፅግኖ ኣለዋ ምክንያቱ ካብ ዚሮ ሓድሽ ህንፃታት ንክትገብር እውን እኮ ቀሊል ኣይኮነን ካብ ዚሮ ትገብሮ ድማ ከምዚ ናይ እዚ ታሪካዊ ሲግኒፊካንስ ታሪካዊ ኣገዳስነት ክህልዎ ይክእልኒ ስለዚ ኣብ ቀርኒ ኣፍሪካ ዓብ ታሪካዊ ቦታታት ናይ ታሪካዊ መስሕብ ክትከውን ትኽእል ከተማን ሃገርን ተላ ኤርትራ እያ ስለዚ ኤርትራ ነዚ ኩነታት እዚ ኩሉ ግዜ ክንጉስጉስ ኢና ንሕና መንግስቲ ይሓስበሉን እዩ ወይ እውን ኣይፈልጦን ማለት ኣይኮነን ዜጋ ግን ከምኡ ክገብር ዘለዎ ናብ ኣባጅጎ ስለ ዘይፈልጥ እኳ ኣይኮነን መግቢ ዕለትና ሎ ማሃበና ኢልና ንፅልዮ ኩሉ ግዜ ከተዘኻኽሮ ስለ ዘለካ እዩ ስለዚ ኩሉ ግዜ ንመንግስቲ ድማ ከተዘኻኽር ክትክእል ኣለካ መንግስቲ መዓት ፕራዮሪቲስ ኣለዎ ግን ሄይ ከም ዜጋ ድማ ናትካ ስራሕ ነቲ ፅቡቕ ዝሓልፍ ዘሎ ኣምፂኻ ንህዝቢ ሞራል ክትህብ ህዝቢ ክሕወስ ክሕግዝ ከተተባብዕ ከለኻ ብግምጣሉ ድማ ነቲ ክግበር ዝኽእል ንብሎ ዘለና ድማ ሓደራኹም ሓደራ መንግስቲ ምናልባት ቀዳምነታት ናትካ ካልእ ክኸውን ይኽእል እዩ ግን ሓደራኻ ብዝተኻለካ መጠን እናተሳተፍካ ገለ ነገር ግበሮ ነዚ እናበልና ድማ ከነዘኻኽር ዜጋዊ ሓላፍነት ከም ዘለናን ግዴታ ከም ዘለናን ክንግንዘብ ኣለና ንሕና ድማ ዝከኣለና ክንገብር ኢና ኣይኖ ኢትስ ኖት ብዙሕ ነገር ኣይኮነን ንብሎ ዘለና እቲ ግርማ ናይቲ ከተማ ከይደብዘዘ ከሎ ብዝቐልጠፈ መንገዲ ገለ ነገር ክግበር ተዝኽእል ኣነስ ናይ ብሓቂ ደስ ምበለኒ ይብል ኣለኹ እስከ ናብዚኣ ክንሰግር ሎራን ባል ኣብ ዓዲ ቀይሕ ማለት እዩ ተወዳእ ኩሉ ዲፓርትመንት ካ ራድዮሎጂ ቴክኒሻን ማለት እዩ በፂዕካ ዘይከኣል ነገር የለን ኩሉ ነገር ሲ ድሕሪ ፃዕሪ እዩ ማለት እዩ ፃዕሩ ጥራይ ክፍፅእ ኩሉ ዝተመርኣ ዝወለድ እዚ ካ ነዚ ዓወት ዝምርኣይካ እንኳ ሓጎሰኩም ይብል ማለት እዩ ሽመይ ዮዲት ኣፅፋ ይበሃል ካብ ዞባ ደቡብ ከተማ ዓዲ ቀይሕ ወሰይ ወሰን የብሉን ካብ ኣዚሎ ጀሚርኪ ክሳብ ዶክተር ዝኸውን ወላ ኩሉ ፕሮፌሰር ዝኸውን ዋጋ ሰልዲ ኣይሃብናሉን ሓንቲ ነገር ከይከፈልና ኢና ኣብ ደረጃ ዘይበፅሖም ዘሎ ነዚ ኣድሪ ፈሊጥ ግን ኩሉ ሰብ ክፅዕር ኣለዎ ፅዒሩ ድማኒ ብናፃኒ ድኻን ሃብታምን ዘይፈላለ ቤት ትምህርቲ ስለ ዘሎ መንግስትና ዕድመ መንግስትና ዝገበረልና ዘሎ ናይ ትምህርቲ ወፍሪ ኣዝና ንመስል ስመይ ኣርሴማ ሁራብ መዓልቲ ቤት ንስራት ምንኸኒ ብጣዕሚ ፅቡቅ ኣሎ ብጣዕሚ ተሓጊስና ሓጎስ ክልኣት زعلال نخد سمعي لي يمسيلكم اي هوب زمن سيات زياتهم ኤርትራ بفصم ክትከስሮም የብላን ተስፋናትና ዘመን سيات زياتهم ኣብ ቁጠባ ናይ ተሃገር ካብ ሕጂ ንድሓር ኤርትራዊ ካብ ኤርትራ ዝወፀሉ መድረኽ ትሪፉ ኤርትራዊ ካብ ደገ ናብ ዓዲ ዝኣትወሉ ጥራይ ክኸውን ጸሎተይን ትምኒተይን ባህገይን ንስያነ ስለዚ ኤርትራ ኩሉ ዝከኣላ ኢድን እግርን ኩሉ ኣላጊብካ ነዚ መንእሰይ እዚ ኣብ ዓዲ ኮፍ ኢሉ ንሃገሩ ንምዕባል ሃገሩ ንቴክኖሎጂ ሃገሩ ንቁጠባ ሃገሩ ንህንፀት ሃገሩ ንኽጓየ ንሕና ብደገ ዘለና ድማ ብደገ እንተኽኢልና ብሞራል እንተኽኢልና ብቁጠባ እንተኽኢልና ብፍልጠትና ብዝከኣለና መንገዲ ንዓታቶም ኣጆኹም ኢልና ኣብቲ ጉዕዞ ንሳቶም ዝኸድዎ ዘሎ ከነተባብዕ ምናልባት ሓንቲ ብዚያ ስእሊ ሰይዶም ላይ ዘለው እዚ ንሪኦ ዘለና እውን ናይ ኣስመራ ናይ ዕደና ካምፓኒ ምዕባለታት ናቱ ፕሮግረስ ይገብር ከም ዘለዎን ስለዚ ኣብቲ ናይ ዕደና ኩል ሃገራት ንዘሎ ኤርትራ ግን ኢንዳስትሪያል ሌቨል ናይ ማይኒንግ ብሓቂ ቅርጡብ ዝኾነ መንገዲ ናይ ምስራሕ ክእለት ኣለዋ ንሓዋሩ ድማ ናተይ ትምኒት መንግስቲ ኤርትራ ኩሉ ዝዕደናን ካልእን ኣብ ከርሲ ሃገር ዘሎ እቲ መንግስቲ ንዑ ተጠቒሙ ንዜጋታቱ ነቲ ብፍላይ ትሕት ዝበለ ደረጃ ዘሎ ንምጥዋር ክሕግዞ ክጥቀመሉ እየ ትምኒተይ እቲ ካልእ ድማ ሰሪሑ ክነብር ነቲ ትሑት ደረጃ መናብሮ ዘሎ ነቲ ብሰንኪ እቲ ኩናት ዝሰንከለ ዝተሰውዐ ወለዲ ንምጥዋር ኣብኡታት ፀጋታት ናይ ሃገር
ኣብኡ ጥራይ ክኸውን መንግስቲ ኤርትራ ዝኣክል ባጀት ሃልይዎ ከምዚኦም ሃገራት ዓረብ ዝገብርዎ ነቲ ዘለዎ ሃብቲ ነቲ ታሕተዋይ ወገን ናይ ሕብረተሰብና ክጥውር ነቲ ሰሪሑ ተማዕማዕቢሉ ክኸይ ዝኽእል ግን ከምኡ ብፃዕሩ ንኽወናጨፍ ጥራይ ባይታ ትፈጥረሉ ነዚ እንድሕር ጌርና ኤርትራ ምዕብልቲ ሃገር ክትከውን እያ ሰላምን ርግኣትን በዚ ናይ ጉረባብትና ጠጠው እንትሕልሉ ማለት እዩ እቲ መንገዲ እቲ መንፀፍ ናይቲ ትሕተ ቅርፂ ብዙሕ ተሰሪሑ ኣሎ ኣብ ልዕሊኡ ጥራይ ማርሻ ቀይርካ መጉያ እዩ ኢሎም ኣርሳብ ዝኹደ ላይክ ምግባር ሼር ምግባር ርኢቶኹምን ሓሳብኩም ግደፍ እናበልኩም እዚያ ክገድፈኩም ቅርጥዊላ ኩይት በለት መስመስ ዝብል ፍጹም ዝተበከለት መንሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃፍታም ዘይተተንከፈት ቋርሶ ሸሻይኪ ባንዴራይ ማሚተይ ትብኽቲ ፈናጢትየን ብዓቕሊ ኣለግሕና ኢለናኺ ከመሃራ